العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ መላእ ዓለም ትርከቡ፣ السلام عليكم ورحمة الله وبركاته. ከመይ ትኾኑ? ከመይ ኣለኹም? ኢንሻላ ጠይቢን። ስዊድን ከምዚ ኢሉ ጸልማት ኮይኑ፣ ከርእየኩም እቲ ወይዘር ከም ተቐየረ። ሰዓት እኳ ብዙሕ ኣይኮነን፣ ሰዓት 5 እዩ ዘሎ፣ ግን ሕጂ ከምዚ ኮይኑ ቆጽሊ ኩሉ ወሪዱ፣ ከምቲ ኩሉ ግዜ ኣብ ሓጋይን ኣብ ኩሉን ዘርእየኩም ዝነበርኩ፣ ሕጂ ኸኣ ቀልጢፉ ጽልምት ከም ዘሎ ክሕብረኩም ይደሊ። ሓበሬታ ቀዳማይ ነገር ብዛዕባ ወይዘር። ግደ ይጻወት እዩ ጠብዓን እቲ ወይዘር ኣብ ህይወትና። ከም ትፈልጥዎ፣ ናህና ነፍስየትና ወይ ድማ እቲ ውሽጥና ዝስምዓና በቲ ጸሓይ፣ በቲ ሓጎስን በቲ ጭንቂ ከም ዘምጽእ እዚ ጸልማት ወይዘር ከይኣኽለና መይስካ ኸኣ ጸልማት ኣተሓሳስባ ከፊኡና ዘሎ፣ ብጸልማት ኣተሓሳስባ ዝሓስብ ሰብ ብዛዕባኡ ከንጸባርቕ ይደሊ። ናይ ወይዘርስ ደሓን ነይሩ፣ ክትሕመሎ ኢኻ። ግን ናይ ጸልማት ኣተሓሳስባ፣ እከይ ኣተሓሳስባ፣ እሱ እዩ ከመይ ጌርካ ከም ዝቕየር ብሓደ ኮይንና ክንዘራረበሉ ወይ ክንሓስበሉ። ስለዚ እዚ ይመስል ወይዘርና ክብለኩም ደልየ ናባይ ክመልሰኩም። ግን ቀንዲ እንድሕር እቲ ብርሃን ካብ ውሽጥኻ ዝወፅእ እንድሕር ኮይኑ ግን ዝመፀ ዝኾነ ይኹን ጸልማት ተብርሆ ኢኻ። ምክንያቱ ቀንዲ እቲ ውሽጢ እዩ። ውሽጢ እዩ ክጽዕዱ ዘለዎ፣ ውሽጢ እዩ ክበርህ ዘለዎ፣ ውሽጢ እዩ ጥዑይ ክኸውን ዘለዎ ሰብ እምበር፣ ናይ ደገ ትርጉም የብሉን። ኩሉ ይከኣል እዩ። እቲ ወይዘር ይከኣል እዩ። ረብል ዓለሚን ክንመሃረሉ ኩሉ ነገር ጸሓይ ገይሩልና፣ ቁሪ ገይሩልና፣ በረድ ገይሩልና፣ ገሊኡ ሰብ ከኣ ሙሉእ ዓመት ክመይ ዝኣምሰለ ወይዘር፣ ሓንቲ ዘይቕየር ብጣዕሚ ኢንጆይ ይገብርዎ፣ ረቢ ሂብዎም። ከምኡ ንዓና ከኣ ካልእ ዝሃበና፣ እቲ ወይዘር ጸገም ኣይነበረን ማለት እዩ። ሕጂ ግን ኣብዚ ናይ ኣተሓሳስባ ሽግራት ዘሎ ሲ፣ ኩላትና ክንመራመረሉ ይግብኣና። ኣብ በብገዛና ኮይንና፣ ኣብ በብሕብረተሰብና፣ በብሃይማኖትና እንታይ እዩ ዝርከብ ዘሎ፣ እንታይ ኢና ንኸውን ዘለና፣ እንታይ ኢና ንገድፍ ዘለና፣ እንታይ ኢና ንሰርሕ ዘለና፣ ኣነ ኣገዳሲ ኮይኑ ይስምዓኒ። ምክንያቱ እቶም ፍሉጣት ኣካላት ወይ ድማ እቶም ምሁራት ኣካላት ኣብቲ ሕብረተሰባት እንድሕር ወፂኦም ሲ፣ ዘይተዛሪቦም ሲ ከመይ ገይሩ እዩ እሞ እቲ ዝፀይቂ እንዲ ደኣ እቲ ቦታ ገዲፍኩ፣ ነቲ ፀይቁ እኳ እዮም ገዲፎምሉ እቲ ቦታ ዝዕንድረሉ ዘሎ። ከምዚ እንታይ እዩ ዝበሃል? ድሙ ክትኸይድ ከላስ ኣንጭዋ ከም ድላያ ትዕንድር ይብሉ። ቀደም ድሙ ነንጭዋ ክትበልዓ እንከላ ማለት እዩ። ሕጂ እኳ እቶም እንስሳ ተሰማሚዖም፣ ኣንጭዋ ድሙ ኣይትበልዕ ነንጭዋ፣ ወላ ከልቢ ንገለ የፍርሕ፣ ኩሎም ሰላም ገይሮም ይነብሩ ኣለዉ። እቶም እንስሳ ሰላም ገይሮም፣ ኣይገርመኩምን? መሕልፎ። ንሕናሲ ካብኦም ዶ ክንመሃር ኣይንኽእል ኢና? እንቱም ክቡራት ኣሕዋትን ኣሓትን፣ ንሕናስ ክንመሃር ዶ ኣይንኽእልን? ኣትሊስት ንሳቶም ከማን እዚ ኩሉ ጽልኢ ዝነበረ ናብ ሰላም ተፈጢሩ፣ ሕውነት ገይሮም ይነብሩ ኣለዉ። በቲ ኾነ በቲ ኾነ ማለት እዩ። ሕጂ ሲ፣ ኣነ ክዛረቦ ዝመፀኹ ከዓኒ በዚ ተፈላለየ ታህዲዳት ዝመፀኒ ዘሎ፣ ፀርፊ ዝመፀኒ ዘሎ፣ ላዕና ድዩ ዘይተረፈ፣ እንታይ ዶ፣ እንታይ ዶ፣ ብዙሕ ዝመፀኒ ዘሎ ሲ፣ እዞም ኣካላት እዚኦም ቁሩብ ሓበሬታ ክቦም ይደሊ። ምክንያቱ እዚኦም ከምዚኦም ዓይነት ሰባት እንድሕር ናይ ረቢ ቃል ዘይመልሶም ኮይኑ፣ ናይ ረቢ ቃል ማለት እዩ፣ በቲ ረቢ ሓራም ዝበሎ እንድሕር ዘይርድኡ ኮይኖም፣ በቲ ሕብረተሰብ ዝዕቢ ከዓ ነውሪ እንድዩ፣ ሕማቕን ጽቡቕን ኢሉ ዘምህሮ እንድሕር ዘይፈልጥ ኮይኑ፣ ሕጂ ብሕልፊ ንስኹም ተኸታተልተይ ኩልኹም ትድውሉለይን ቀጽሉሉ፣ ኣጆኺ ብጎንኺ ዘለና ትብሉኒ ዘለኹም ንዓኻትኩም ዝምልከት ኣይኮነን። እቲ ሓደ ሓደ ዘረባ ዝልእኾ ማለት እዩ። ነቶም ዝርብሹ ዘለዉ እየ። ነቶም ከምዚ ኣነ ንዕኦም ኣብ ጎረሮኦም ከምዚ ዓጽሚ ኮይነዮም ዘለኹ ሰባት፣ ብተፈላለየ ንዓይ ከውድቑ ዝጽዕሩ ዘለዉ፣ ኣነ ዝወድቕ ሰብ ኣይኮንኩን። ቀዳማይ ነገር ክነግረኩም፣ ለኣኑ ሓቂ ምሳይ እያ፣ ረቢ ምሳይ ኣሎ፣ ክወድቕ ኣይኽእልን እየ። ረቢ ዘሎ ምስኡ ፍጹም ኣይወድቕን እዩ ክነግረኩም። ይዕንቀፍ ሙምኪን፣ ይሓዝን ሙምኪን፣ ገለ ይኸውን ሙምኪን፣ ግን ኣይወድቕን እዩ። ምክንያቱ ረቢ ዝፈትዎ ስራሕ እንድሕር ትገብር ኮንካ፣ ሙሉእ ዓለም እዩ ረብል ዓለሚን ባዕሉ ዝስኽረልካ። ዘይትፈልጦም ሰባት፣ ዘይሓሰብካዮም፣ ግርም ይብለኒ። ኣነ ንባዕለይስ ይግረም። ከመይ ረቢ ጥዑም እዩ፣ ወላሂ፣ ከመይ ከሪም እዩ። በቃ፣ እቶም ዘየድልዩኻ ሰባት ግን፣ እቶም ክልተ ገጽ ዘለዎም፣ ክልተ መልሓስ ዘለዎም፣ ኣነ እውን ኣይደልዮምን እኳ። ንሳቶም ክቐርቡኒ ኣይደልዩ። ኣነ ድልየት የብለይን ከማኻትኩም ዓይነት ሰባት ክቐርቡኒ፣ ወላ ክሰምዑኒ፣ ወላ ክከታተሉኒ፣ ትምህርተይ ክሰምዕዎ ድልየት የብለይን ኣነ። ምኽንያቱ ሰብ ክፈልጥ ዝደሊ ሰብ ጥራይ እዩ፣ ረስፔክት ዘለዎ ሰብ እዩ። እቲ ተቕርበሉ ኣትሊስት ኣየመስግን እሞ፣ ግን ገደቡ ሓሊፉ ግን ዘየድሊ ዘረባ ኣየቕርብን እዩ። ሕጂ ኸኣ ኣነ ብኣይዲዮሎጂ ምሳኻትኩም እንተዘይተሰማማዕኹ፣ ረስፔክት ዝበሃል ነገር ኣሎ። ኣይተሰማማዕና፣ ኣብ ዘሰማማዕና ንሰማማዕ፣ ኣብ ዘይሰማማዕና ኸኣ ጻዕዳ ይጽናሕኩም፣ ጻዕዳ ይጽናሓኒ፣ ተወዲኡ። ንስኻትኩም ግን ናብ ዘይብጹሕ ንዓይ ክትእትዉኒ ድዩ ሓሳባትኩም? ኣነ ኣይኣትውን እየ። ኣብ ቀዳማይ ነገር ክንደይ ክቡር ሰብ ስለ ዘሎ ዝጽበየኒ ዘሎ፣ ኣነ ንዕኡ እቲ ክእለተይ ስጋብ እታ ህይወት ዘላትኒ ግዜ ከቕርበሉ እየ። ናይ ቆልዑ ኣተዓባብያ ድዩ፣ ናይ ገለ ድዩ፣ ከምዚ ሰብ ዝሓተኒ ዘሎ ተፈላለየ ክእለተይ፣ እንዲሁም ካብቲ ዝነበረኒ ኤነርጂ ክነግረኩም፣ ኤነርጂ ወሲኸ ሕጂ ክመጽእ እየ። ኣጸቢቐ ኤነርጂ ወሲኸ ኣመሓይሸ ከቕርበሉ እየ እቲ ህዝቢ። ምኽንያቱ ክቡር ህዝቢ እዩ። እቲ ዝጽበ ዘሎ፣ ብውሽጡ ደዊሉ ዝዛረብ ዘሎ ንዑ እየ ኣነ ዝርኢ። ደሓር ከኣ ናይ ሳሚ ምምጽኡ ስጋብ ሕጂ ዘይተዋሓጠልኩም ዘለኹም ሰባት፣ ሳሚ ኣብቲ ናሃቱ ከይደ ከመይ ኢልና ከም ተዘራረብና ረኣይዎ ተደሊኹም። ከምቲ ስኻትኩም ዝተረዳእኩም ዘይኮነ፣ ብዓረብኛ ኣትየ ኣረዲኤ ነይረ ምስ ክብርቲ ሓፍትና ሓናን። ኣብኡ ተጻሪፍኩም፣ ተቢልኩም፣ ገለ መለ፣ ኣይውዳእኩም እንድዩ ትጸርፊ ደቀይ መዓረይ? ጸርፊ ኣይስልችወኩም እንድዩ? ኣነስ ገሪምኒ እኳ እዩ። ወላሂ العظيم። ሰብሲ الكلمة الطيبة صدقة። እሞ ከኣኒ ዲን ኣለዎም ዝበሃሉ ሰባት ትሓስቦም፣ መቸም ትሓስቦም። ኣብ ኩነታት እንዲኻ ትፈልጦ፣ ከምኡ ኢኻ ትሓስቦ። ገሊጸ ከማን፣ እሳ ኣብርህሎም ስለ ዝበለትኒ፣ ደሓን እስከ ዘየብርሃሎም ኢለ እምበር፣ ብድላይኩም ጌርኩም ተረድእዎ፣ ብድላይኩም ጌርኩም ኣሽርፍዎ። ኣይትሓዙለይ፣ ኣነ እታ ዝገበርክዋ ንምንታይ ከም ዝገበርክዋ እቲ ሰብ ተረድአ ተረዲኡኒ እዩ፣ ዘይተረድአ ከኣኒ ክርድኦ ኣይከኣለን። ጌጋ ብዛዕባይ ለይትን ቀትርን እንተተጻረፍኩም፣ ወላ ተለዓንኩም፣ ወላ ሕማቕ ተበልኩም፣ ንዓይ እሰየ። ምኽንያቱ ዘንበ ኢኹም ትወስዱለይ፣ ሓጢኣተይ ኢኹም ተጉድሉለይ። ዮም ኣልቅያማ ሽዑ እቲ ናትኩም ጽቡቕ ስራሕ ትሰርሕዎ ዘለኹም ከኣ ኮፍ ኢሉ ንዓይ ይጸንሓኒ፣ ንዓይ ተረክቡኒ። እዚ እኮ ቀሊል ኣይኮነን። ኣነ ኣይምነየልኩምን ከምኡ ንዓኻትኩም። ንምንታይ ናተይ ዘንቢ ትወስዱ? ንምንታይ ዘንቢ ትኣትዉ ንስኻትኩም? ኣነ ክፉእ ተመናይት ሰብ ኣይኮንኩን። ንማንም ሰብ ብጌጋ ተረዲእዎ ኣብ ዘንቢ ክኣቱ ኣይደልን እየ። ሓደ ካብቶም መናእሰይ ዝጸሓፈ ጽሑፍ ብጽሑፍ ገይሩ ኣይትሓዝለይ ዝበለኒ ብዓረብኛ፣ ሙሕተረም ዝኾነ ቆልዓ፣ መጀመርታ ባዕለይ ደዊለሉ። ምኽንያቱ እዚኣ ጉዳይ እዚኣሲ ፈሊጥካያ ዲኻ? ከምዚኣ ጽሒፍካ ዘለኻሲ ብዛዕባይሲ ንስኻ ኣነሲ ሕማቕ ስራሕ ገይረ ርኢኻኒ ብዓይንኻስ ከምኡ ኢልካ ትዛረብ ኣለኻ ኢልና ምስ ተዘራርብና ተረዲእዎ እቲ ኩነታት። እዞም ቆሪጾም ሕማቕ ገይሮም ቪድዮ ዘውጽእዎ፣ ኣነ ከም ሕማቕ ከም ዝገበርኩ ምስኡ ገይሮም ዘቕረብዎ ሰባት፣ እሳቶም እዮም እቶም ጸይቅታት ኢሉ ጽሑፍ ኣውሪዱ፣ ይቅርታ ሓቲቱ፣ ጸገም የብሉን ወደይ ማለት እዩ። መናእሰይ እዚኦም፣ መናእሰይ ሸባብ እኮ እዮም፣ ቆልዑት፣ ቆልዑት ደቅና እዮም። እንታይ ሓደ ሓደ ግዜ ምሽ ኣሎ መንእሰይ ሓይሉ ኣብ ደረቱ ዝበሃል ኣሎ፣ ከምኡ ስለ ዝኾኑ እዮም። ይርድኣኒ እንድዩ፣ ግን እቶም ሕማቓት ዓበይቲ መራሕቲ ዝመርሕዎም ዘለዉ ናትዮም። ኣነ እቶም ቀንዲ እየ ዝጸልእ። እቶም ቀንዲ ፊትና ዝገብሩ ዘለዉ ኣለዉ። ኣስማቶም ብዙሕ ዘይኮነ ኣስማት ሒዞም፣ ሓደ ገሊኦም ዝረኣዩ ገጾም፣ ዘይረኣዩ ገጾም፣ ኣስለን መንነትኩም ዘየርኣኹም ኳሲ ስቕ ኢልኩም ክትዛረቡ ሃተፍተፍ ክትብሉስ ትርጉም የብሉን። ውጹ ንቐደም ሰብ ኮንኩም ብኮምፒውተር ተሓቢእኩም ዘይኮነ፣ ውጹ፣ ገጽኩም ኣርእዩ፣ መንነትኩም ኣፍልጡ፣ እንታይነትኩም ኣፍልጡ። ድሕሪኡ፣ ሓደ ሰብ ኣይዲዮሎጂ ብኣይዲዮሎጂ እዩ ሰብ ክዘራረብ ዘለዎ። ኣነ ኣይዲዮሎጂ ኣለኒ፣ ናተይ ኣይዲዮሎጂ ኣይተሰማማዓኩምን። ናትኩም ኣይዲዮሎጂ ኣቕሪብኩም ከኣ፣ ኖ፣ ናይ ሱዓድ ኣይዲዮሎጂ ንሕና ትኽክል ኣይንሪኦን ኢና፣ ምኽንያቱ ብኸምዚ፣ ከምዚ፣ ከምዚ እዩ፣ ናትና ትኽክል ግን ከምዚ እዩ። ሙሽ ጸርፊ፣ ሙሉእ መዓልቲ ጸርፊ፣ ከምዚ ኮይኑ ዶ ከምዚ፣ እዚ ምሽ ኣሎ፣ ነጋርም ኣንስቲ ቀደም ገዲፈንኦ እኳ ኣሎ ምስከምኡ። ኣዴታትና ክሕክያ ከለዋ ኣለዋ ነጋርም ኣብቲ ካንሸሎ ሙሉእ መዓልቲ ሰብ ዝርብሽኦ ዝውዕላ። ቁዩቕ፣ ነቲኣ ትቋየቕ፣ ምስቲኣ ወዲኣ፣ ምስቲኣ ትቋየቕ፣ ምስቲኣ ትቋየቕ፣ ምስቲኣ ትቋየቕ። ዋ፣ ሽግር እዩ ከምዚ። ምኽንያቱ ግዜኦም ኣብ ንሰብን ንዕኦምን ኣብ ዘይኮነ ፈተናን ፊትናን ይእትዎ፣ ዘንቢ ይእትዎ ኣለዉ። ኣነ ዘሕዝነኒ፣ እቲ ዘይፈለጠ ስቕ ኢሉ ንዖም ሰሚዑ ሓቂ ኢሉ ዘንቢ ይኣቱ፣ ይጻረፍ፣ ሕማቕ ይብል። እዚ እዩ እቲ ጉዳይ ዝርከብ ዘሎ። ኣነ እንታይ በሃሊት እየ፣ ብሕጊ፣ ሕጂ ናብ ሕጊ ክመጸኩም። በቲ ናይ ዲን ኣይተረዳእኩም እንድዩ፣ ብሕጊ ክመጸኩም። ብሕጊ ናይ ስዊድን፣ ሕጊ ናይ ኤሮጳ፣ ሕጊ ናይ ዓለማዊ ዘሎ እንድሕር ደሊኹም ክዛረብ ብኡ ማለት እዩ። ሓደ ሰብ ዲስክሪሚኔሽን ማለት ኣብ ምንታይ ምንታይ ኢኻ ዲስክሪሚኔሽን ትገብሮ ክትፈልጡ እንድሕር ደሊኹም፣ ብሃይማኖቱ ዲስክሪሚኔሽን ክትገብር ኣይፍቀደካን እዩ። ብመልክዑ ዲስክሪሚኔሽን ክትገብር ኣይፍቀደካን እዩ። ረጒድ እዩ፣ ቀጢን እዩ፣ ነዊሕ እዩ፣ ጸሊም እዩ፣ ጻዕዳ እዩ። እዚ ኣይፍቀደካን፣ ብመንግስቲ ብሕጊ ትሕተተሉ ኢኻ። ብሃይማኖቱ ኣይፍቀደካን እዩ። ሃይማኖቱ ከምዚ እዩ፣ ሃይማኖቱ ሕማቕ እዩ። እዚ ኩሉ ኪዱ ኣብ በቢ ዓዲ ዘለኹም ኩልኹም ናይ መንግስቲ ሓገዝ እንዳበላዕኹም ተህተፍትፉ ትውዕሉ ዘለኹም ሰባት፣ ትልምኑ ትውዕሉ ዘለኹም። ንሕና ሲ ከም ሙስሊሚን ሲ ለሚኑ እዩ ሰብ ዝበልዕ ዘሎ። ግዴታ ሽግር ስለ ዘሎ። ግን እዚ ኩሉ እንዳተቐረበልካ ከዓኒ ናይቲ ሕጊ ስርዓት ከየኽበርካ ክትከይድ ከማን ብጣዕሚ ዘሕፍር እዩ። እቲ ሃይማኖት እሞ ግደፍዎ፣ ኣይደለኹም እንዲኹም እቲ ናይ ረቢ ክተኽብርዎ። እቲ ዓዲ ትቕመጦ ዘለኻ ዓዲ ሲ ሕጊ ኣቲኻ ረእዮ። ወላ ብሶሻል ሜድያ ኣሎ ናይ ባዕሉ ሕጊ ናይ ሶሻል ሜድያ ማለት እዩ። ከመይ ጌርካ ከም ትዛረብ፣ እንታይ ኢልካ ከም ትዛረብ፣ እንታይ እዩ ዝፍቀደካ፣ እንታይ ዘይፍቀደካ፣ እንታይ ዝሕተካ። ሕጂ ዝርሳዕ ድማ ከይመስለኩም። ናይ ሶሻል ሜድያ ተጻሓፈ ይኹን ሓታ ብፌክ ኣካውንት ዘውፂኹም ትጽሕፍዎን ትዛረብዎን እሱ ከማን ኣይጠፍእን እዩ ክነግረኩም። ኣለዎም ከምጽዎ ይኽእሉ እዮም። ምክንያቱ እቶም ፈላጣት እቲ ሶሻል ሜድያ ዝፈጠርዎ ሰባት እሳቶም ከመይ ገይሮም ዘድልዮም ኢንፎርሜሽን ዳሕራይ ከም ዘምጽኡ ይፈልጡ እዮም። ንሕና ግን እንታይ ይመስለና፣ በቃ ተጠቒምካ መሊእኻ ደርቢኻዮ ገለ ደይርከብ ይመስለኩም። ኣይኮነን፣ ይርከብ እዩ። ናይ ክንደይ ዓመታት ከዓ ሴቭ እዩ ዝኸውን፣ ኣይድርበይን እዩ። ስለዚ እስኻትኩም እቲ ትገብርዎ ዘለኹም ንዓይ ከም ሰብ ይኹን ከም ጓል ኣንስተይቲ ከዓ፣ ሓደ ከዓ እቲ ዲስክሪሚኔሽን ዘይፍቀድ ከዓ ብጓል ኣንስተይቲ ኣብ ኤውሮጳ ብምሉኡ ጓል ኣንስተይቲ ምናእስ ማለት ዓቢ ገበን እዩ ክነግረኩም። ግደፍዎ ሞት ናይ እስልምና፣ ናይ እስልምና ደኣ ተትቕበልዎ ደኣ ከምኡ ዶ ኮይኑ ከምዚ ዶ ክትገብርዎ ዘለኹም ዶ ምገበርኩሞ ነርኩም? ኣይምገበርኩም። ሰብ ጓል ኣንስተይቲ ምናእስ ክተምህሪ ትኽእልን ኢኺ፣ ክትዛረቢ ትኽእሊ ኢኺ፣ ኣይትኽእልን ኢኺ፣ ከምዚ ትገብሪ ኣለኺ፣ ከምዚ ትገብሪ ኣለኺ፣ ኣብ ህይወተይ፣ ኣብ ደቀይ፣ ኣብ ገለ፣ ኣብ ገለ ዝኹሉ ተብሉ ዘለኹም ኣይፍቀድን እዩ ብሕጊ። ኣነ ብሕጊ ንዓኹም እየ ዘርክበልኩም እምበር ንስኹም ንዓይ ኣይተርክቡለይ። ንሳሚ ምምፀአይ ብልዓክስ ዲያሎግ ምግባር ምዝርራብ ስለ ዝኾነ ማንም ሕጊ ጽቡቅ ጌርኪ እዩ ዝብለኒ እምበር ሕማቅ ጌርኪ ይብለኒ። ምክንያቱ ኣነ ህዝቢ ንህዝቢ ከይዋዳእ፣ ሃይማኖት ንሃይማኖት ሕማቅ ከይወድቕ ክንከባበር ከም ዘለና እንድሕር ክንዘራረብ ኮይና ከዓኒ ብረስፔክት ክንዘራረብ ኣለና፣ ብረስፔክት ክንቀራረብ ኣለና ምስ ኩሉ ሰብ። ንሕና ብባህልና ይኹን ብታሪኽና ንሕና ከም ሓበሻ፣ ሓበሻ ሲ እስልምና ካብ ዝመጽእ ናብ ሓበሻ ሲ ኣይቆለሎን ማለት እዩ። ብጠሩነት ኣይኮነን ኣትዩ። እንድሕር ትፈልጡ ኮንኩም ብጠሩነት ኣይኮነን ናብ ሓበሻ እስልምና ኣትዩ። ከምቲ ትፈልጥዎ መጀመርታ ይሁድና ነይሩ ኣብ ሓበሻ፣ ምድሪ ሓበሻ ብምልኡ ሰሎሞን ግዜ ኣትዩ። ንዑ እዮም ከዓ ይሁዳውያን ኣብ ዓድና ዘለዉ። ይሁዳውያን እኮ ኣለውና እዮም። ወላ ካብ ቀረባት ዘይፈለጥናዮም ኣለዉ እዮም። ኣብቲ ሕብረተሰብ ኣብ ዝኾነ ቦታ ኣለዉ እዮም። ንሳቶም እውን ነቢሮም ማለት እዮም። ድሕሪኡ ክርስትና መጺኡ፣ ልክዕ ከምቲ ናይ ካልእ ዓለም ክርስትና መጺኡ፣ ክርስትያን ከዓ ኮይኖም ማለት እዮም፣ ወይ ነሳራ ኮይኖም። ነጃሺ ማለት ካብ ነሳራ እዩ ነይሩ። እቲ እምነቱ ኣብቲ ሕብረተሰብ ዝነበረ ክርስትና እዩ ነይሩ። ማንም ክሕዶ ይኽእልን እዩ። እዚ ታሪኽ ዘቐመጦ እዩ። ታሪኽ ንሕና ዘይኮነ እስልምና ዘቐመጦ ታሪኽ ከማነ ናይ ካልኦት ዘይኮነ ናይ እስልምና ዘቐመጦ ታሪኽ። ገና፣ ገና፣ ገና ኣብርሃ ኣልኣሽረም ዝበሃል ካብ ሱረት ልፊል ዘቐርእዋ እንድሕር ኮንኩም፣ ኣለም ተራ ከይፈ ፈዓለ ብኣስሓብ ልፊል ዝበልና ኣብ ረብል ዓለሚን ሓርማዝ ሒዙ ንመካ ከፍርስ ምስ ከደ ሓበሻ እዩ። ካብ ሓበሻ መሬት ተላዒሉ ንመካ ከፍርስ ደልዩ፣ ረብል ዓለሚን ንዑ ከዓኒ ኣጥፊእዎ፣ መካ ሓፊዝዋ። እዚ ታሪኽ እዚ ኣሎ። ካበይ እስኪ ሕሰብዎ፣ ቀደም ጥንቲ፣ ጥንቲ፣ ጥንቲ ዝነበረ እዩ ማለት እዩ። ስለዚ ኣብ ከምዚ ታሪኽ ተዘኪሩስ እንደገና ከዓ ረሱል ዓለይሂ ሰለም ሓበሻ ኪዱ ኢሉ ህጅራ ኣዚዙስ ኣትዮምስ ጽቡቕ ተቐቢሎሞም፣ ክንደይ ምስኡ ምስ ተዋሃሂዶም ምስኦም ምስቲ ሕብረተሰብ ኣተኣታትዮም። ነጃሺ እንሀለ ቀብሩ ከይተረፈ ከማነይ ኣብቲ ዓጋመ ኢልኩም ትጸርፍዎ ዓዲ ኣብኡ እዩ ናሃቱ ቀብሪ ማለት እዩ። ማንም ክኽሕዶ ዘይክእል ኩሉ ዓለም ዝፈልጦ። እዚ ነጃሺ እዚ ከዓኒ ዓድል ዝኾነ ሓቀኛ ዝኾነ ንጉስ ስለ ዝኾነ ኪዱ፣ እዚ ንጉስ እዚ ሓቀኛ ስለ ዝኾነ ኣይዘልመኩምን እዩ፣ ክቐበለኩም ተባሂሎም ተኣዚዞም ኮይዶም፣ ልክዕ ከምቲ ዝኾንዎ ተጸቢዎም ከዓ ተቐቢልዎም፣ ጽቡቕ ኣሕሊፎም። ድሕሪኡ ኣስሊሙ፣ ኣስሊሙ ከዓኒ ነጃሺ ረሱል ሰለላሁ ዐለይሂ ወሰለም ከዓ ጅብሪል ስለ ዝወርዶ ነጊርዎ ከም ዘስለመ ሰጊድሉ። ከማን ረሱል ሰለላሁ ዐለይሂ ወሰለም ሰላት ልጀናዛ ሰጊድሉ። እዚ ከዓ ኣንብብዎ ኢኹም ኣብቲ ታሪክ፣ ኣብቲ ናይ እስልምና ኣብ ሲራ ኣለኩም፣ ኣቲኹም ኣንብብዎ ኢኹም። ስለዚ ንሕና ብታሪክ እኳሲ ብጣዕሚ ብጣዕሚ ክንሕበን ዝግባኣና እዩ። ምክንያቱ ንሕና ምስ ማንም ሰብ መፂኦም፣ ወላ ብክርስትና ሃይማኖት መፂኦም ከማነይ ነስላማይ ቶለሬንት ገይሮም ተቐቢሎም ህዝቢ፣ ንሕና ማንም ኣይጥፈናን። ልክዕ ብዙሕ ፀገማት ሓሊፉ ናይ ታሪክ ገለመለ ሃፀ ምናምን ሃፀ ምናምን ትብሎም፣ ኣነ ኣይግድሰንን እዩ። ናይዞም ሃፀ ሃፀ ገለመለ ኣይግድሰንን እዩ። ንዓይ ዝምልከተኒ ኣይኮነን። ለኣኑ እቲ ታሪክ ሓሊፉ እንድዩ። ሕጂ ከዓ ንሕና እንታይ ታሪክ ክንሰርሕ እየ ዝሓስብ ኣነ። ምክንያቱ ኣብኡ ዝነበረ ኣብቲ እዋንቲ ንምንታይ ከምኡ ገይሮም፣ ንምንታይ ኮይኑ ታሪክ ኣቐሚጥዎ ኣሎ። ኩሉ ሰብ ከንብብ ይኽእል እዩ። ዙልሚ ክህሉ ይኽእል እዩ። ግን እዚ ምስ ረቢ ሒሳቦም፣ ረቢ ክሓስቦም ንዓቶም። ነቶም ሽዑ ተበደሉ ረቢ ክሓስቦም እዩ። ነቶም ዝበደሉ ረቢ ክሓስቦም እዩ። ሕጂ ንሕና ናህና ንግበር። ንሕና ኣብዚ እዋን እዚ ሲ ከመይ ጌርና ተቐራሪብና ካብቲ ዝነበረ ዝበለፀ፣ ሕጂ ዝበለፀ ክንከውን ንኽእል። ስለዚ ምስ ኩሉ ማለት እየ፣ ምስቲ ክርስትያን ኣካል ይኹን፣ ምስቲ ካልእ ይኹን፣ ወላ ምስ የሁዲ ይኹን፣ ወላ ምስ ካልእ እታ ሽሙ ዘለዎ። ስለዚ ኣብቲ ሕጊ እዚታት ኣኽቢረ ስለ ዝኸይድ፣ ንዓይ ማንም ሕጊ ዘፍርሐኒ ነገር የብለይን። ምክንያቱ በቲ ዲን እየ ዝዛረብ። በቲ ዲን ከዓኒ ንማንም ኣይትፃረፍ፣ ንማንም ኣይትድፈር፣ ንማንም ኣኽብር ስለ ዝብል፣ ዘረባ ዝርርብ ተልዩካ ከዓ ስነ ስርዓት ግበር ስለ ዝብል፣ እስኻትኩም ግን እቲ ቪድዮታኹም ኩሉ ኣሎ እንታይ ከም ዝብል ዘሎ ብዛዕባይ ካብ ብሕጂ ክትፈልጡ፣ ካብ ብሕጂ ዝኾነ ሰብ ብዛዕባይ ተፃረፈን ሕማቕ ዝበለን ኩሉ ዶኩመንት ክቕመጥ እዩ። ምክንያቱ ኣነ ንዕኡ ዝምልከቱ ሰባት ኣመሓላሊፈ እየ። ወላ ናብ ዓቢ ነገር ተበፅሐ ከማነይ በቲ ሕጊ ክበፅሕ እንድሕር ኣድላይ ኮይኑ ክኸደሉ እየ። ምክንያቱ ክንፈልጥ ኣለና ንሕና ስርዓት ክንሕዝ ከም ዘለና። ንማንም ሰብ ክነናእስ የብልናን፣ ማንም ሰብ ክንፃረፍ የብልናን፣ ብማንም ጓል ኣንስተይቲ ክነናእስ ክነታሕት የብልናን። ሕጊ ኣሎ። እስኻትኩም ተዘየኽቢርኩሞ በቲ ናይ ዲን ሕጊ ዘኽብረልና ኣለዎ። ኣልሓምዱሊላህ ሕጊ ዘኽብረልና ኣለዎ። መንነትና ከም ደቂ ኣንስትዮ ኣኽቢሮምልና፣ ከም ጓል ኣንስተይቲ ከቢርኪ ኺዲ፣ ድላይኪ ጌርኪ ኺዲ ዝብል ሕብረተሰብ ንነብር ኣለና። 35 ዓመት ነቢረ ኣነ ብጓል ኣንስተይቲ ምዃነይ ዘናእሰኒ ሕብረተሰብ የብለይን። ኢላ ከምዚ ሓደ ሓደ ከማኻትኩም ተዘይኮይኑ፣ ኣነ ነዞም ዝምልከቶም ስለ ዝበልኩኹም፣ እዚኦም ከዓ ኩሉ ግዜ ኣለዉ፣ ክህልው እዮም፣ ዘለኣለም ክህልው እዮም። ሕጂ እቲ ናይ ማጆሪቲ ከምኡ ኣይኮነን እንድዩ፣ ግን እዚኦም ከዓ ክፈልጡ ኣለዎም። ሕጊ ኣሎ። ሕጊ ዝበሃል ንማንም ሰብ ኣብዚ ኤውሮጳ እንዳተቐመጠ ኢንተርፖል ዝበሃል ኣሎ፣ ትፈልጡ ኢኹም ኩልኻትኩም። ሕጊ ስጋብ ፍርዲ ቤት ላዕሊ ክትበፅሕ ትኽእል። ናይ ኤውሮጳ ፍርዲ ቤት ክበፅሕ ይኽእል እዩ እቲ ጉዳይ። ንምንታይ? ክንደይ ደቂ ኣንስትዮ ሕጃብ ተሓጂብክን ኢኽን ስራሕ ኣይንህበክን ኢና ኢሎመን ኣብ ፍርዲ ቤት ናይ ኤውሮጳ ከይደን እየን። ስጋብ ናይ ፍርዲ ቤት ናይ ኤውሮጳ ከይደን ስዒረን ክነግረኩም። ኣይትኸልክልወን፣ ተሓጂበን ክሰርሓ ይኽእላ እየን፣ መሰል ኣለወን ኢሎም ሓቀን ዘኽበሩለን። ሰላም ኣይብልን እያ ጓል ኣንስተይቲ ኢላ ኣብ ስራሓ ከምኡ ኢሎም ሽግር ዝገበሩለን ፍርዲ ቤት ናይ ኤውሮጳ ከይደን ስጋብ ላዕሊ ፍርዲ ቤት እተው ኣንብቡ፣ ረኣዩ ኣሎ ዶ የለን። ኣነ ባዕለይ ፋንታሲ ዘምፀኽዎ ነገር ኣይኮነን። ዝሰዓራ ኣለዋ ክነግረኩም። ንሪኦ ኣለና ኣሜሪካ ከዓ ረኣይወን ተን ደቂ ኣንስትዮ። ንሱ ስልጣንስ ይትረፈና፣ ንዓና ኣብ ስልጣን ምሽ ዶ ክተብፅሑና? ስልጣን ኣፄ በፂአን ከዓ ትርእይወን ኣለኹን። እዚኣ ጓል ሶማል ኢልሃን ዑመር ትበሃል። ኢልሃን ዑመር እያ ምስለኒ። ኢልሃን ከመይ ኢላ ከም ዝጀመረት፣ ከመይ ኢላ ከም ዝበፅሐት ኣብቲ ሕብረተሰብ፣ እሱ ኣብ ኮንግረስ ኣትያ ክንደይ ተቃሊሳ እያ ነዚ ኩሉ ህዝቢ፣ ክንደይ ቃልሲ ገይራ እያ። ደቂ ፈለስጢን ክልተ ኣለዋ ዝሰዓራ። መን እያ ሓንቲ ራብዐይተን ከዓኒ? ኣርባዕተ ርኢኽን። እዚ ኩሉ ካምፕ ምስ ትራምፕ ዘሕለፈኦ ባዕልኻትኩም ኣቲኹም ረኣይዎ ታሪኸን። ብጣዕሚ ዝሕብና ደቂ ኣንስትዮ። ያሬት ከምኡ ደቂ ኣንስትዮ ይበዝሓልና ንሕና። ሙሽ እዚአን እኽቲ ሸያጢን እዚአን ገለ ሹም ሂበን ሰብ ከባእሳ ዝውዕላ፣ ሰብ ዝንዕቃ፣ ጽቡቅ ገበራ ዶ ፈጠረ ዶ ኢለን ወረ ዝውዕላ፣ እዚኣተን ኣኸዋት ሸያጢን እየን እምበረይ ኣኸዋት ሰብኡት ኣይኮናን። ሓደ ብሕልፊ እኽቲ ርጃል ትበሃል፣ እኽቲ ሸያጢን እያ። እኽቲ ርጃል ኣይኮነትን። ለኣኑ ስራሓ ናይ ሸያጢን ስራሕ ስለ ዝኾነ ኣብ ቅድሚ ሕጂ እውን ከምኡ ኢላ። ስለዚ ሕጂ እውን እንድሕር ብከምዚ መልክዕ ክትቅጽሉ ደሊኹም ቀጽሉሉ። ኣነ ግን ነዚ ክቡር ህዝቢ ዝጽበየኒ ዘሎ፣ ብዙሕ ነገር ካባይ ዝደሊ ዘሎ ግን ንዕኡ ብኽብረት ከዓ ንዕኡ ዘድልዮ ደስ እንዳበለኒ ኣመሓይሸ ብዝበለጸ መንገዲ ክቕርበሉ እየ። ለኣኑ እስኻትኩም መሲልኩም ዘሎ ከምዚ ዕጽፍ ኢላ ሓዚና በኽያ ከምዚ ኢሎምን ኢላ ገለመለ ከምኡ ይኮነን። ኣነ እኮ ሕጂ ኮንኩን ተቃሊሰሉ ዝናታትኩም እንታይ ሽሙ። ሕጂ ኮንኩ ተቃሊሰሉ፣ እሪጉኒ እዩ። ካብ ብንእሽተይ ትሒዙ እሪጉኒ እዩ። ስለዚ ብልዓክስ ኣነ ደቂ ኣንስትዮ ካልኦት ክብርትዓ፣ ግን ኣነ እዚአን ምሽ ቁም ነገር ዘይብለን ደቂ ኣንስትዮ ዘይኮኑ፣ ኖ፣ ኖ፣ ኖ። ብርቱዓት፣ ንፉዓት፣ ምሁራት፣ ሕብረተሰብ ዝሰርሓ፣ ሙሽ ከባእሳ ዝውዕላ፣ ከጣቁሳ ዝውዕላ፣ እዚኣተን ኣሰን ኣስለን ኣፈን ሒዘን ኣብ ገዘአን እንተዝዕፀዋ ምሓሸ ነይሩ። ምክንያቱ ኸይሪ ይኮናን ዝሰርሓ ዘለዋ። ስለዚ ወዲ ሰብ ብምንታይ ይኸብር፣ ብምንታይ ይሓስር፣ ኩሉ ንስኻትኩም እዚታት ክፍለጥ ኣለዎ። ብሕጊ እንድሕር ኮይኑ ከዓኒ ንስኻትኩም ጀጋኑ ኮንኩም ኣዕፅውዎ ከምቲ ዝብሉ ዘለኹም። ኣነ ከዓ በቲ ሕጊ ከዓኒ እንታይ ክገብር ከም ዝኽእል ከዓኒ ኣብቲ ኣብ መንገዲ ንረኣኣይ ማለት እዩ። ኣነ ሕጂ ታህዲድ ዘይኮነ ክነግረኩም ዝደለኹ እንታይ እዩ፣ ሕጊ ዝበሃል ኣሎ። በቃ ብሓፂሩ ሕጊ፣ ፍርዲ ቤት፣ ፖሊስ፣ ኣብ እንታይ ሽሙ፣ እንታይ ዝበሃል ክሲ፣ ኩሉ ዝበሃል ኣሎ። ጠበቃ ዝበሃል ኣሎ። ጠበቃ ናሃትካ ኬዝ ሒዙ ስጋ መጠረሽታ ዝከዓተዓልካ ኣሎ። እስኻ ዘይኮንካ ትኸፍል፣ መንግስቲ እዩ ዝኸፍለልካ። ጠበቃ ከማን ኣነ መንግስቲ እዩ ዝገብረለይ ክነግረኩም። መንግስቲ ጠበቃ ይገብረለይ ባዕሉ። እንድሕር ሓደ ሰብ ተዘሊሙ ተበዲሉ ኣይትፈልጡን ከይትኾኑ። ብሕልፊ ሓደሽቲ ዝኣተኹም ኤሮጳ መሳኪን ንዓኻትኩም ሓንጎልኩም ዝሓፅብኹም ዘለዉ ብሕማቕ መንገዲ ገይሮም ይትረፈኩም። እዚኣቶም ናይ ሸይጣን መንገዲ ዝወስዱ ሰባት ይትረፈኩም። ኣብ ቋንቋ ምምሃር፣ ኣብ ስራሕ ምድላይ፣ ኣብ ትምህርቲ ምብዕባል፣ ንቤተሰብኩም ምርዳእ፣ ቁም ነገር፣ እስታት ቁም ነገር ተሓሰብኩም ይሓይሽ። ምክንያቱ ንዓይ ፀሪፍኩምኒ ወላ ልኢኩምለይ ብውሽጢ ሲ፣ ረቢ ይልዓነኪ፣ ረቢ ይብለኪ፣ ረቢ ኢልኩምኒ ሲ ንዓይ ክንድዚ ኣይትጉድሉኒ። ምክንያቱ ረቢ እዩ ንዓይ ዝፈርደኒ፣ ንስኻትኩም ትፈረድቲ ንዓይ ኣይኮንኩምን። ድሓር ከዓ ምስ ዝደለኽዎ ሰብ ኮፍ ኢለ ክዘራረብ እየ። ምስ ቃሕ ዘይብለኒ ሰብ ከዓኒ ኮፍ ኢለ ኣይዘራረብን እየ። ኣነ ሙሉእ መብቲ ኣለኒ፣ ሙሉእ መብቲ ኣለኒ ክትፈልጡ። ልክዕ ከምቲ ማንም ሰብ መብቲ ዘለዎ፣ እዚ ሳይት እዚ ወይ ድማ እዚ ሰፍሓ እዚ ናሃተ እዩ። ድላየ ሰብ ክዕድመሉ እየ፣ ድላየ ሰብ ክፃወዐሉ እየ፣ ድላየ ሳብጀክት ከልዕለሉ እየ፣ ክዘራረበሉ እየ። ምስ ዝኾነ ካብ ብሕጂ እምበኣርከስ ተፀበዩ ኢኹም፣ ተፀበዩ ኢኹም፣ ብብዙሕ ነገር ተፀበዩ ኢኹም። ንስኻትኩም ዘይትፅበዮ ነገር ከልዕሎ ዘይትደልይዎ፣ ዘይትሓስብዎ ምናልባት ክመፅእ ይኽእል እዩ። ስለዚ ትዕግስቲ ጌርኩም ክትሰምዑ፣ ክትክትሉ፣ ክትከታተሉ ተደሊኹም ኣህለን ወሳህለን። ተዘየለ እታ ፌስቡክ ዕፅው ኣብልዋ። ናተይ ክትመፅእ እንከላ ካብኣ ወይ ድማ ውፅእ ትብሉ፣ ሌፍት ትገብሩ፣ ብሎክ ትገብርዎ፣ ሳብስክራይብ ትወፁ። ኣነ ኢለኩም እየ። ናይ ሰብ ኢንካም ናይ ዩቱብ ክንደይ ምዃኑ ክትፈልጡ ተደሊኹም ከዓኒ ዩቱብ ኣቲኹም፣ ጉግል ኣቲኹም ክትረኽብዎ ትኽእሉ ኢኹም። ናይ ማንም ዩቱበር ሱዓድ መሓመድ ኢልኩም ፅሒፍኩም ክትረኽቡ ኢኹም። ናይ ካልእ ክትረኽቡ ኢኹም። ክንደይ እቶት ከም ዘለና፣ ክንደይ ኣብ ዓመት ክንደይ ከም ዝእቶና ናይ ኩላትና ክትርእዩ ትኽእሉ ኢኹም። እቲ ደሞዝ ናይ ዩቱብ ከማን ኦፊሻል እዩ። ንምንታይ መስለኩም? ንሳቶም በቲ ክጥቀሙ፣ በቲ ከዓ ሰብ ክምዕብል ቁም ነገር ክሰርሓሉ እዮም ደኣ ገይሮሞ እምበር ንሰብ ሕማቕ ክጥቀመሉ ኢሎም ኣይኮኑን ፈጢሮሞ። ንሕና ግን ሰብ እከይ ግብሪ፣ ሰብ ክፉኣት ኣተሓሳስባ ዝለመደና ግን ኣነ እዚ ተንኮል ገለመለ ጉርሒ ገለመለ ኣነ ኣይፈልጦን እየ ክነግረኩም። ኣነ ኣይፈቱን እየ፣ ኣይፈልጦን እየ። ኣነ ከማኻትኩም ተንኮለኛ ጎራሕ ክኸውን ኣይክእልን እየ። ምስ ማንም ሰብ እየ ዘኸብር፣ ንማንም ሰብ እየ ዝዛረብ፣ ንማንም ሰብ እየ ዝዕልል። ወላ ተደወልኩምለይ ከማን ምልኡ ተደሊኹም ምልኡ ኢለኩም እየ። ምልኡ። ኣነ ሓንቲ ኣጀንዳ ናተይ ኣብ ቅድሚት ዘላ ኣጀንዳ ሓንቲ እያ፣ ብድሕሪት ዘላ ኣጀንዳ ሓንቲ እያ፣ ብጎነይ ዘላ ኣጀንዳ ሓንቲ እያ። ምንም ዝሓቢኦ ክልተ ኣጀንዳ ዝዛረበሉ የብለይን። እስልምና ግልፂ እዩ። ቁርኣን ማንም ሰብ ክቆርኦ ይኽእል እዩ። ሱና ማንም ሰብ ክቆርኦ ይኽእል እዩ። ኣነ ሰብ እንዳተጋገየ ግን ከምዚ ስለ ዝኾነ እሞ ሓብእሉ ሸፍንሉ፣ ኣነ መዓስ እየ ዝሓብአሉ ክነግረኩም። ፕራይቨት፣ ናይ ፕራይቨት ዝፈልጦ ሰብ እንድሕር ኣሎ ጉዳይ ኣይዛረብን እየ። ለኣኑ ሰትር እዩ ዝብል። ግን ወፂኡ ኦፊሻል ዝኾነ ሰብ እንድሕር ኮይኑ ግን ከምቲ ንዓይ ብዛዕባይ ኦፊሻል ኮይኑ ሰብ ክዛረብ ዝኽእል፣ ኣነ ከዓ ኦፊሻል ብዛዕባ ማንም ሰብ፣ ብዛዕባ ማንም ሳብጀክት ክዛረብ ይኽእል። ኣነ እኳ ዝገርመኒ ሲ ናይቶም ካልኦት ዩቱበር ተትርእይዎ ኣቲኹም ሲ ኣተሓፍሩ እኳ ኢኹም። ወላሂ እቲ ዝፅሕፍዎ ኮመንትታት መፃሕፍቲ እዩ። ምሽ ከምዚ ናህና ፀርፊ፣ ፀርፊ ዋላ እንተሃለዎም ክሲ ኣትሊስት ኣብ ፅሑፍ እትዮም እዮም ፀርፊ ወይ ድማ ትርኢቶኦም ዝዛረቡ። ከምዚ ናህና ስኢልካ ጥራይ ፀርፊ፣ ተምላስ፣ ገለመለ ብዙሕ ኣይተርእን ኢኻ። ራእዩ ናይ ብዙሓት ዩቱበር ኣቲኹም ራእይዎም ፌስቡክ ዝዛረቡ፣ ወላ ኣይዲዮሎጂ ዝተፈላለየ ዘለዎም። ግን እንታይ ዘርእየካ ናህና ሕብረተሰብ እንታይ ዓይነት ሕብረተሰብ ከም ምዃኑ በዚ ኢኻ ትፈልጦ። ፍልጠትን ትምህርትን ዘለዎ ሕብረተሰብ ኣትሊስት ክዘራረብን ክገልፅን ይኽእል እዩ ማለት እዩ። ንሕና ግን ኣብኡ ስለ ዘየለና ኣብቲ ሕማቕ ኩሉ ግዜ ጥራይ ተሰሚርና ካብኡስ ክንላቐቕ ኣይንደልን። በቃ እታ ሕማቕ ሲ ንዓ ሒዝና ሲ ኣብ ዝኸድናዮ ዓድስ ኮለል ምስኣ ንብል። ያ ጀማዓት ልኸይር፣ ሰብ ሕማቕ ናቱ ገዲፉ ኣይመፅእን፣ ጽቡቕ ናይዚ ሓድሽ ዓዲ ኣይለምድን። ኣብ ጀርመን ተኣቲኻ እስከ ናይ ጀርመን ሓድሽ ውሰድ። ኒውዚላንድ ኣቲኻ ናይ ሓድሽ ናይ ኒውዚላንድ ውሰድ። ኣብ ስዊድን ኣቲኻ ናይ ስዊድን ኒውዚላንድ ሓድሽ ጠባይ ተማሃር፣ ሓድሽ እንታይ ኣሎ ተማሃር። በቃ እታ እስኻ ተምጻኻያ ናይ ባዕልኻ ካብ ጥንቲ ዝወረስካያ ኣተሓሳስባ ብኣ ክትከይድ ኣለካ። ወላ ኣነ ብጣዕሚ እዩ ዝገርመኒ። ምክንያቱ ብዙሕ ኸይሪ እዩ ዝሓልፈካ ዘሎ፣ ብዙሕ ኸይሪ እዩ ሰብ ዝሓልፎ ዘሎ። ምክንያቱ ከምዚ ደሎ ኢኻ ትብል፣ ዋ እሶም ከምዚ ይሓስቡ እባ ይገርም እኳ እዩ፣ ትዕጀብ። ኣነ እውን ከምዚ ክሓስብ እኽእል እኳ እየ። እወ ትሓስብ ትኽእል ኢኻ፣ ትቕይር፣ ቸንጅ። ኩሉ ግዜ ሓድሽ። እቲ ደምና እኮ ኣብቲ ኣካልና ትፈልጡ ኩሉ ግዜ እዩ ዝቀያየር። ሓድሽ ኣረጊት ደም ኣይጸንሕን እዩ፣ ኩሉ ግዜ እዩ ዝሕደሽ። ኣብቲ ሓንጎልካ ከዓ ኩሉ ግዜ ክሕደሽ ኣለዎ ብፍልጠት፣ ብዝኾነ ነገር፣ ብዝኾነ ነገር ኢንተረስት እንታይ ኣነ ኣለኒ ክፈልጥ ኣለኒ። ያ ረሱሉላህ ያ እንዳበሉ ጸንሑ ሲ እቲ ፕሮፋይሎም ኣቲኻ ተረኣኻዮ ሲ እንዳ ስዕስዒት፣ እንዳ ደርፊ፣ እንዳ ገለ ሓንቲ ናይ ሃይማኖት ዝብል ዘይብሉ ዝገርመኩም። እስኻ እሞ ንኢ ንረሱል ፈቲኻ ሲ ካባይ ንላዕሊ እሞ ንኢ ሕማቕ ወፂኻ ክትዛረብ ብዛዕባይ። ኣነ ሲ ንረሱል ሰለላሁ ዐለይሂ ወሰለም ከፅርፎ መፅየ። እቲ ዘረባ ትዛረቦ ኣወለን ክሓስብ ኣለዎ ሰብ። ምስቲ ናቱ ፕሮፋይሉ ሲ ይኸይድ ድዩ ወላ ኣይኸይድን እዩ? ከምኡ ክሓስብ ኣለዎ። ኣነ ሕጂ ንምንታይ ደርፊ ሰሚዕኹም ናይ ትስምዑ ኩሉ ዋሕድ ነናቱ ጉዳይ፣ ንዓይ ዝምልከተኒ ኣይኮነን። ግን ሰብ እንታይ ምዃኑ ክትመዝኖ እንድሕር ደሊኻ እንታይ እዩ ኢንትረስቱ? ስራሕ ክትኸይድ ከለኻ እኳ ኣብ ስዊድን ክትሓትት እንከለኻ መጀመርታ ዝሓቱኻ ከመይ እዩ ምስ ሰብ ምቅርራብካ? እንታይ ቶለሬንት ኣለካ ዶ? ንኣብነት ሕጂ ከምዚ ኮንፍሊክት ተረኺቡ ኣብ ስራሕ ሲ ከመይ ጌርካ ትፈትሖ ይብሉኻ ክሓቱኻ ከለዉ ኢንተርቪው። ከመይ ጌርኪ ንኣብነት ሽግር ኣጋጢሙኪ ምስ መሳርሕትኺ ወይ ገለ ከምዚ ዓይነት ሽግር ተጋጢሙኪ ሲ ከመይ ጌርኪ ትፈትሕዮ ዝብል ሕቶ ይሓቱኻ። ሓደ ካብኡ ኣገዳሲ በቃ ኣነ እዚ ሽግር እዚ ከምዚ ገይረ ይፈትሖ፣ ከምዚ ገይረ ይፈትሖ፣ ከምዚ ኣልዮ፣ ከምዚ ኣልዮ። ደሓር መልሓስካ ኢልካ ዝገድፉኻ መስለካ? ኖ፣ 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 ኖ። ጽባሕ ንግሆ ኣብቲ ተግባር ክረኣ እዩ። እንድሕር ከምኡ እዚ ዓይነት ዘይኮንካ ሰብ ደሓን ኩን እዮም ዝብሉኻ። ትብሎን ትገብሮን ሓደ ተዘይኮይኑ፣ እዚ ሕብረተሰብ እዚ ተረዲኡካ ኣይቅበሉኻን እዮም። ስለዚ፣ ከምቲ ትገብሮ እንድሕር ኮይኑ፣ ጽቡቕ ክኸደልካ ማለት እዩ። እንድሕር መልሓሰኛ ኣልዕለ ኣቢልካ ሽዑ ንስራሕ ክትኣቱ ኢልካ እንድሕር ተዛሪብካ ከምኡ ድማ ኣነ ከምዚ፣ ኣነ ከምዚ እየ፣ ድሕሪኡ ካልእ ተሪኢኻ ድማ፣ ስቕ ኢሎም ኣየሕልፉኻን እዮም ማለት እዮም። ዝርርብ ክህሉ እዩ። እንድሕር ብጣዕሚ ሽግር ትገብር ኮንካ ኣብቲ ስራሕኻ ምስ ሰብ ኮንፍሊክት ትገብር ተኾንካ ከኣ ስጋብ ምብራር እውን ክትበጽሕ ትኽእል ኢኻ። ምኽንያቱ እቲ ናሃትካ ተግባርን ዘረባን ሓደ እንተዘይኮይኑ ማንም ሕብረተሰብ ኣይቅበለካን እዩ። እንኳን ዶ ረቢ እቲ ሕብረተሰብ ከማን ኣይቅበለካን እዩ። ምኽንያቱ ሰብ ዝደሊ ምስ ኩሉ ብሕልፊ እዞም ዓዲ ወላ እዞም ኤሮጳ ኣብ ስራሕ ኩሉ ግዜ፣ ዲስፕሊን ዘለዎ፣ ተኸባቢርካ ምስ ሰብ፣ እንድሕር ዘይተረዳዲእካ ከማን ኮፍ ኢልካ ክትዘራረብ ኣለካ። እንታይ እቲ ሽግር? ሓላፊ ይመጽእ ኮፍ ኢሉ፣ እቲ ሓደ ናቱ ይዛረብ፣ እቲ ሓደ ይዛረብ። ኣነ ሓላፊተይ ኣላትኒ ብጣዕሚ ዝፈትዋ ስዊድናዊት ክነግረኩም። መቸም ከምኣ ለዋህን ጥዑይን ሰብ ኣጋጢምኒ ይፈልጥን። ስቲል ንክንደይ ቅድሚ ሕጂ እውን ኣልዒለያ ክኸውን ይኽእል እየ ኣብቲ ዝዛረቦ። ንክንደይ ወጻእተኛ ካብ ተፈላለየ ዓዲ እያ ንዓና፣ ሓላፊትና ማለት እዩ። ተፈላለየ ሃይማኖት ዘለና ግን ትዕግስቲ ዘለዋ ከም ኣነ ርእየ ኣይፈልጥን። ኣብ ዝኾነ ሽግር ዘጋጠመ መጺኣ እንታይ እያ መጀመርታ ትብል? "ንስኻ እኮ ከምዚ ኣለካ፣ ንስኻ ጽቡቕ ከምዚ ኣለካ፣ ከመይ ጌርና ክንፈትሖ?" ረስፔክት በቃ ኣለዋ፣ ክብረት ኣለዋ። ንሰብ ከመይ ጌራ ትኸብር ክነግረኩም ኣይክእልን። ኣነ ብጣዕሚ እየ ዝፈትዋ፣ ብጣዕሚ እየ ዝፈትዋ። ያዕኒ፣ ኣብቲ ሽግር ሰብ ትርድኦ፣ ንሓደ ንሓደ ብሊጻ ኣይትርእን ማለት ንኻልእ ሰብ ካልእ ርእይቶ ክህልዎ ይኽእል። ኣነ ብኣነ ዝፈልጦ ብኣኣ ግን እቲ ዝፈልጦ ናተይ ጥራይ ክዛረብ ዝኽእል፣ ናይ ካልእ ካልእ ኩነታት ክህልዋ ይኽእል እዩ። ስለዚ ብዙሕ እየ ተማሂረ ካብኣ ክነግረኩም፣ ብዙሕ ነገር። ሕጂ ኣነ ሓንሳብ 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 ሲ ከም ወጻእተኛ፣ እቲ ናይቲ ወጻእተኛ ኣተሓሳስባ ስለ ዝፈልጦ፣ ንሳ ብጣዕሚ ጥዒት፣ ብጣዕሚ ለዋህ ስለ ዝኾነት ይብላ። ማለት ንስኺ ንሕና ካልእ ዓይነት ሲስተም ስለ ዝለመድና ሲ ከምዚ ተትገብሪ እሞ ንኢ ከምዚ ዶ ኣይምሓሸን ኢልካ ተቕሪብካላ ሓሳብ ከማን፣ ኖ፣ ኣነ ደኣ እሞ ከምኡ ዘይኮንኩ፣ ኣነ በታ ናተይ እየ ዝገብር እያ ትብለካ። ወላ ንሕና ሲ ከምዚ ምሽ ኣለካ ሓደ ሓደ ግዜ ኣብቲ ካልእ ዓድታት እንድሕር ገለ ዘቢልካ መጠንቀቂ ይቡኻ ወይ ገለ ወይ ገለ፣ ከምኡ የለን። ኮፍ ኢላ ኩሉ ግዜ ትድንጉ እንድሕር ኮንካ መጽያ ኮፍ ኢላ እንታይ እሞ ዘደንጉየኪ ዘሎ፣ እንታይ ሽግር ኣሎ፣ ካብ ምንታይ ተላዒሉ እዩ፣ እንድሕር ተርፍ ሓሚምካ ኮንካ እንታይ እዩ መትረፊኻ፣ በቃ ሽግር ንቐደም ክትፈልጥ እሞ ድሕሪኡ ኸዓ መፍትሒ እሞ ከምዚ ተገበርና ዶ ይሓይሽ፣ ከምዚ ናይ ግዜኻ ሰዓታትካ ተተቐየረልኪ ዶ ይሓይሽ፣ ከምዚ ዶ ይሕሸካ፣ ከምዚ ይሕሸካ፣ ተፈላለየ ሓሳብ ተምጽእ። እዚ ኮንፍሊክት ሽግር ዘሎ እዩ፣ ናይ ግድን እዩ። ኣብ ኩሉ ህዝቢ ዝርከብ፣ ኣብ ኩሉ ሕብረተሰብ ዝርከብ እዩ። ግን እቲ ስማርት ዝኾነ ህዝቢ ግን መፍትሒ ዝደሊ ህዝቢ እዩ። መፍትሒ እንታይ እዩ መፍትሒ? ንሕና በዚ ከምዚ ዓይነት እዚ ኣይንረዳድእን ዘለና፣ ከመይ ጌርና መፍትሒ ክንረኽበሉ ንኽእል? ከመይ ጌርና መፍትሒ ክነምፀሉ ደኣ ክንብል ኣለና እምበር፣ ኣብቲ ሽግር ኩሉ ግዜ ብዛዕባኡ ምዝራብ ብጣዕሚ ሽግር እዩ። ድሓር ካልኣይ ከዓኒ ፕራይቨት፣ ናተይ ፕራይቨት ብዛዕባ ህይወተይ ትዛረቡ ሰባት፣ ብዛዕባ ደቀይ ድዩ፣ ብዛዕባ ትፈልጥዎ ዲኹም፣ ብዛዕባ ገለ ድዩ፣ ኣነ ኣይስማዓንን እዩ ክነግረኩም። ምክንያቱ ኣነ ብዙሕ ነገር ሲ ነጊረኩም እየ ብዛዕባ ህይወተይ፣ ባዕለይ ተዛሪበ እየ። ንምንታይ? ሰብ ክመሃረሉ፣ ካብቲ ናተይ ጌጋታት ክመሃረሉ፣ ከምዚ ከም ዘጋጥም በይኑ ከም ዘይኮነ፣ ብዙሕ ሰብ፣ ጋና ኣነ ብዛዕባ ሓደ ሳብጀክት ተዛሪበ ክንደይ ዝድውላለይ ኣለዋ። ንሕና ሰንቢድና፣ ብዛዕባና ዲ ክትዛረብ ዘለኽ ሎማዓንቲ ወላ ብዛዕባ ክብላኒ ከለዋ፣ እወ፣ ምክንያቱ ኣነ ናይ ብዙሕ ሰብ ስለ ዝፈልጥ፣ ብዙሕ ነገር ተመክሮ ስለ ዘለኒ፣ ነቲ ሰብ ልቡ ክትንክፎ ዝኽእል በቲ ናቱ ሽግር ስለሓለፈ፣ ኣነ በቲ ናተይ ሽግር ድዩ ናይ ካልእ ሽግር ስለ ዘልዕሎ እዩ እምበር ካልእ ኣይኮነን። ስለዚ ስውዓት ሽግር ኣለዋ ምስ ደቃ ኢሉ ወፂኡ ዝዛረብ ሰብ ጸገም የለን። እዎ ኣለኒ፣ እንታይ እሞኒ? ያኒ ሽግር ተሃለውኒ ምስ ደቀይስ እንታይ መጨረሻ ዓለም ኣይኮነን። ክፍታሕ እዩ ሓደ መዓልቲ ከዓ እሱ። እሱ ከዓ ኣነ ዘምጻኽዎ ከዓኒ ሰብ ሰበብ ምዃኑ እየ ገሊጸ ማለት እዩ። ወይላ ኣነ ብዛዕባ ደቀይ ቅድሚ ሕጂ እውን ተዛሪበ እየ። ምሳሌታት ብዙሕ ኣምጽኤ እየ፣ ነጊረኩም እየ። ስቲል ሕጂ ከማን ኮንታክት ኣለኒ፣ ግን ኣነ ከምቲ ዝደልዮ ስለ ዘይኮነ ደኣ እምበረይ ዝገለጽኩልኩም፣ ጸገም የብለይን። ብዛዕባ ፕራይቨት ናተይ ተመርዕየ ድየ፣ ሓዳር ኣለኒ ድዩ የብለይን ድዩ ንዓኻትኩም ዝምልከተኩ ኣይኮነን። ግን ኣነ ሓዳር ኣለኒ ኸዓ ማንም ሰብ ምሳይ፣ ማንም ወዲ ተባዕታይ ድማ ንእግሪ መንገደይ ከልዕሎ ስቕ ኢሉ በዚ ናይ ሳብጀክትታት መዋዲዕ ናይ ዳዕዋ ተዘይኮይኑ ማንም ምሳይ ስቕ ኢሉ ቻት ክገብር፣ ዕላል ስቕ ኢሉ ክዕልል ግዜ፣ ከመይ ውዒልኪ ከመይ ሓደርኪ ዝበሃል ኣይደውሉለይ። ማንም ሰብኣይ ከይድውለለይ። ደቂ ኣንስትዮ ጸገም የብለይን። ወዲ ተባዕታይ ግን ንዝኾነ ጉዳይ ተድልዩካ ተዘይኮይኑ፣ እዚ ግዜ መሕለፊ፣ እንታይ ከመይ ሓዲርኪ ከመይ ውዒልኪ፣ እንታይ ኢልካ ከመይ ሓዲርኪ ውዒልኪ ትብለኒ። ኣነ ምሳኻ ወላ ሓንቲ ዘራኸብ የብለይን። ጥራይ ጉዳይ ተልዩ ግን በቲ ሸርዒ ዝብሎ ብኡ ኢኻ ንዓይ ክትሓተኒ ትኽእል። በቲ ትምህርቲ ድዩ፣ በቲ ናይ ጉዳይ ናይ ሸርዒ ድዩ፣ ብናይ ፕራይቨት ናይ ቤተሰብ ጸገም ኣለካ ምኽሪ ደሊኻ ትዛረበኒ። ኣማ ከምኡ ኢሉ ዝቐጸለ ግን ብሎክ እየ ዝገብሮ መብዛሕትኡ ግዜ። ስለዚ መጀመርታ ሰላም ዓለይኩም ይብል፣ ትሕዝቶኡ ይሪኦ፣ ብዛዕባ ምንታይ እዩ ክዛረብ ደልዩ ሰብ እዚ፣ ብዛዕባ ምንታይ እዩ ኮንታክት ገይሩኒ ዘሎ፣ ዝተፈላለየ ኢንተረስት ክህልዎ ክእል እዩ። ንዓይ ግን ከም መን መን ከምዘን ምስ ኣንስቲ ትጻወቱ ትውዕሉ ግን ምሳይ የለን ከምኡ። ኣክሰፕት ኣይገብሮን እየ፣ ኣይደልን እየ። ከምኡ፣ ከምዚ ሻት ጌርናያ ሲ ክትዕልለና ወነ ክንከይድ ክንጓዓዝ ገለ መለ ከምኡ የለን። ድሓር ከዓኒ፣ ሓዳር ኣለኒ ክትፈልጡ። ስለዚ ነዚ ከዓ ሬስፔክት ክትገብሩ ኣለኩም ቀዳማይ ነገር። ካልእ እሱ እዩ፣ ንሎማዓንቲ ወይ ንሕጂ ነዛ ከመልክታ ዝደለኹ ማለት እዩ። ኮሜንት ምርኣይ ገዲፈዮ እየ፣ ኣይሪኦን እየ። ብዙሕ ኣገዳሲ ይኮነ እንድሕሪ ሕጂ ኣነ ቅድሚ ሕጂ እንታይ መስለኒ ነይሩ፣ ማለት እቲ ጽቡቕ ዝብል ዘይኮነሲ እቲ ሓደ ሓደ ናይ ግድን፣ ምክንያቱ ጽሒፉ ክኸውን ይኽእል እዩ ርእይቶ። ካብ ከምኡ ኣነ ካብ ኮሜንት ዝርኢ ብመሰንጀር ጌርኩም ዘድልየኩም ሳብጀክትታት፣ ርእይቶኹም፣ ክመሓየሽ ዝደሊ ጉዳያት፣ እንድሕር ፊድባክ ጌርኩም ምሳይ ብጣዕሚ ደስ ይብለኒ። ምክንያቱ ነቲ ሰብ ኣድላይ ሳብጀክት ዝኾነ ከቕርበሉ መታን፣ ይላወበኩም። ኣንቱም ክቡራት ኣብ መላእ ዓለም ዘለኹም፣ ደቂ ተባዕትዮ፣ ደቂ ኣንስትዮ፣ ኣስላም፣ ክርስትያን፣ ኩልኹም ብጣዕሚ ከመስግነኩም ይደሊ። ደው ኢልኩም ሓቦ ግበር ዝበልኩም እውን ብጣዕሚ ከመስግነኩም ይደሊ። ብተፈላለየ ቋንቋ እየ ክብሎ ደልየ ነይረ እዚ ዘረባ እዚ፣ ምክንያቱ ሕጊ ኣሎ። ኩሉ ከዓ ልዕሊ ሕጊ እምበር፣ ልዕሊ ሕጊ ዝኸውን ሰብ የለን። ኩሉ ትሕቲ ሕጊ እዩ። ምክንያቱ ብዘይ ሕጊ ወፂኻ ትገብሮ እስኻ ኣብ እንዳማትካ ሃገር መፂኻ ከማነይ ንፓስፖርትኻ ክቡኻ፣ ንፍቓድካ ክቡኻ፣ ክንደይ ነገር ኣማሊእኻ እዮም ዝፈቕዱልካ ዘለዉ። ሕጂ፣ ዲሞክራሲ ተተባህለ ሲ በቲ ዲሞክራሲ ሹም ጌርካ ንሰብ ክተናሽውን ክተናእስን ከምኡ እዩ ኣይኮነን። ስለዚ እዚ ክንፈልጥ፣ ኣነ፣ እስኻትኩም ደስ ይብለኒ። ካብ ብሕጂ ግን እቲ ናሃትኩም ሕማቕ መልሓስን ሕማቕ ዘረባን፣ ኣይዓግተንን እዩ። ምክንያቱ፣ ኣነ ብጣዕሚ፣ ትሕቲ ረቢ፣ ረቢ ስለ ዝሕግዘኒ፣ ሓቂ ስለ ዘለኒ፣ ወዲቐ ኣይፈልጥን። ኣነ ደሕለፍኮ ሽግር ተዝነግረኩም ብጣዕሚ ምገረመኩም ነይሩ። ወላሂ ብጣዕሚ ነገረኩም ነይሩ፣ ምገረመኩም ነይሩ። ኣነ ንባዕለይ ከማን ይገርመኒ እዩ። ሓንቲ ደው ኢላ ኢላትኒ፣ "እዚ ኩሉስ ክኢልክዮ ትስሕቕ ወሳቕ ተራ ክገብር ዳ?" ኢለ፣ ረቢ ዘምፅኦ ኩሉ ኢኻ ትኽእል። ምክንያቱ ኩሉ ሸይ ብየዲላህ። "ቁል ለን ዩሲበና ኢላ ማ ከተበ ላሁ ለና።" ረቢ ዝኸተበልና ኣብዚ ዱንያ ረኣይዎ ዝበለና ናይ ግድን ክንሪኦ ኢና ስጋብ ዘለና። ኣነ ከዓ ብረቢ ዓቢ እምነት ስለ ዘለኒ፣ ረቢ ኣብ ዘእተወኒ ኣኪድ ንሕክማ እዩ እትዩኒ፣ ንገለ ነገር እትዩኒ እምበር ስቕ ኢሉ ኣብ ዝኾነ ነገር እትዩኒ ኣይፈልጥን ጎይታ። ስለዚ ኣነ ኣብ ጎይታ ብዙሕ እምነትን ብጣዕሚ ውሽጠይ ብጣዕሚ የተረጋግአ ስለ ዝኾነ ብኡ፣ ወላ ንሽዑ ጫጫጫጫጫ ደኣ ይበል እምበረይ፣ መጠረሽትኡ ሓቀይ ክወጽእ እዩ። ርግጸኛ እየ፣ መጠረሽትኡ ሓቂ ክወጽእ እዩ። ረቢ ኣነ ኸዚሉኒ ይፈልጥን እዩ። ምኽንያቱ ኣነ ረቢ ንኸይኸዝለኒ ከኣኒ፣ ገደበይን ሓሊወ ስለ ዝኸይድ፣ ንማንም ከኣ እዚ ስለ ዘይትስእ፣ ረቢ ከኣኒ ኩሉ ግዜ ምሳይ ክኸውን እዩ። ሕጂ እውን ምሳይ እዩ፣ ቅድሚ ሕጂ እውን ምሳይ ነይሩ፣ ንመጻኢ እውን ምሳይ ክኸውን እዩ። ጣለማ ኣነ፣ ምኽንያቱ "إن تنصروا الله ينصركم" ኢሉ ረብል ዓለሚን። ጸርፊ ግን እንኳን ዶ ኣነ፣ እቶም ክቡራት ኣንብያታት ከማን ተጸሪፎም ተዋሪዶም። ዓኢሻ ረዲየላሁ ዓንሃ ትፈልጡ ዲኹም? ሓዲሰቱል ኢፍክ፣ ሰበይቲ ነቢ ሙሓመድ ሰለላሁ ዐለይሂ ወሰለም ምስ ካልእ ኣብ መገሻ ነይራሲ ብሓደ ነይሮም፣ ካብቲ ግመል፣ ንሽንቲ ቤት ኢላ ኸይዳ፣ እንታይ ሽሙኣ ወዲቕዋ ማለት እዩ። እዚ ናይ ክሳዳ ኩትቻኣ ወይ ናይ ክሳዳ ወዲቕዋ፣ ንዑ ክተምጽእ ኢላ ምስ ከደት፣ እታ ቃፊላ ገዲፋታ ምስ ከደት። ሓደ መዓልቲ እንሻኣላ ዝርዝር ኣቢለ ብዛዕባኡ ክዛረብ እየ። ብሓፈሽኡ ግን ሕጂ፣ ምስ ከደት፣ ረሱል ሰለላሁ ዐለይሂ ወሰለም ምስ ቃፊላ ገዲፍዋ ከይዱ። ኣብ ሳሕራ በይና ተሪፋ። ተረዲእኩምኒ? ኦኬ። ኣብ ሳሕራ ምስ ተረፈት ማለት እዩ። ሓደ ካብቶም ሰሓባ መጺኡ ምስ ረኣያ በይና ተሪፋ ኣብ ግመል ተሰቒላ ስጋብ መዲና እትይዋ ማለት እዩ። ድሕሪኡ መን እዮም ሕማቕ ተዛሪቦም መስለኩም ብዛዕባ ናታ ዕርድ? ሙናፊቂን። ሙናፊቂን እዮም ተዛሪቦም። እቶም ሰሓባ ኣይኮኑን ተዛሪቦም። እዚኦም ሙናፊቂን ከኣ ኣብ ኩሉ ሕብረተሰብ ኣለዉ። እንታይ ኢሎም? ዓኢሻ እኮ ምስዚ ወዲ ሕማቕ ገይራ ኢሎም ዓዲ ሙሉእ በቲኖሞ ማለት እዩ። ረሱል ሰለላሁ ዐለይሂ ወሰለም ሰሚዑ፣ ዓኢሻ እንዳቦኣ ኸይዳ፣ መጀመርታ እሳ እዚ ኩሉ ሕማቕ እንዳተዘረበ ብዛዕባ ኣብ ገዛኣ ከማን ኣይትፈልጥን ነይራ። እታ ሰራሕተኛ ናታ እያ፣ "ኣንቲ ዓኢሻ ትፈልጢ ትሰምዒ ዶ ኣለኺ?" "እንታይ ይሰምዕ? ብኣኺ እኮ እዩ ዓዲ ሙሉእ ዝዛረብ ዘሎ" ኢላታ። "እንታይ ተረኺቡ? ከምዚ፣ ከምዚ፣ ከምዚ ኮይኑ።" ከይዳ ንረሱል ሰለላሁ ዐለይሂ ወሰለም ተዛሪባቶ። ረሱል ሰለላሁ ዐለይሂ ወሰለም ከኣ ስጋብ ወሒ ዝወርደሉ፣ ስጋብ መልእኽቲ ካብ ሰማይ ስጋብ ዝመጾ ይጽበ ስለ ዝነበረ፣ "እንድሕር ጌርክዮ ኾንኪ ሓቂ ከውጸኪ እዩ፣ እንድሕር ዘይጌርክዮ ኾንኪ ሓቂ ከውጸኪ እዩ" ኢልዋ እንዳቦኣ ኸይዳ ማለት እዩ። ድሓር ካብ ሰማይ ወሪዱ ቁርኣን፣ እዞም ሙናፊቂን፣ እዞም ሓሰውቲ፣ ሽማ ከጥፍኡ፣ ንዓ ሽማ ከጥፍኡ ኢሎም ዘይኮኑ፣ ንረሱል ሰለላሁ ዐለይሂ ወሰለም ክትንክፍዎ ስለ ዝደለዩ፣ ብገዝኡ፣ ብሓዳሩ፣ ብናብርኡ ክመጽዎ ስለ ዝደለዩ፣ ግን ረብል ዓለሚን ከኣ ከሺፍዎም። እንታይ ከም ዝበሉ፣ ከመይ ከም ዝኾነ፣ ኩሉ እቲ ኩነታት ረብል ዓለሚን በሪእዋ። ኩሉ ግዜ ትብሎ ነይራ ዓኢሻ ንረሱል ሰለላሁ ዐለይሂ ወሰለም፣ "ኣነ እኮ ረቢ እዩ ናጻ ኣውጺእኒ" እያ ትብሎ ነይራ። "ንስኻ ኣነ መጺአካ ከምዚ ኢልካኒ፣ ኣነ እኮ ንዓይ ረቢ እዩ ናጻ ኣውጺእኒ" ኢላቶ። ስለዚ ረቢ እዩ ናጻ ዘውጽአካ። ሕማቕ ትገብር ተኾንካ ዝሕባእ ነገር የለን። ጽቡቕ ትግበር ተኾንካ ከኣ ዝሕባእ ነገር የለን። ስለዚ ንሕና፣ በጃኹም ኣብቲ ሕብረተሰባት ዘለኹም፣ ኣብዚ ሕብረተሰባት ዘለኹም ጥዑይ ክትዛረቡ ትኽእሉ ሰባት ለባማት ወጺኹም ነዚ እከይ መልሓሱ ዝኾነ ህዝቢ ኣብ ፌስቡክ ድዩ ኣብ ገለ ድዩ፣ እንታይ እዩ ዝበሃል፣ ዝዕንድር ዝውዕል ዘሎ፣ ከም ዝበልኩኹም፣ ድሙ ተጠፊኣስ ኣንጭዋ ትዕንድር ዝተባህለ፣ እስኻትኩም ስለ ዘየለኹም፣ እዚኣቶም ከኣ ፍልጠት ዘይብሎም ሰባት፣ ክብረት ዘይብሎም ሰባት፣ ናይ ሕብረተሰብ ባህሊ ዘይፈልጡ፣ እንታይ እዮም ተማሂሮም መጺኦም ኣይፈልጥን፣ እንታይ እዮም ኣሕሊፎም ኣይፈልጥን። ኣነ ናታቶም፣ ኣነ ዝፈልጦ ሕብረተሰባት ግን ብጣዕሚ ክቡር ዝኾነ ሕብረተሰብ። ንሕና ወለድና ክነግራና ከለዋ፣ ከመይ ገይሩ እዩ ኣብቲ ሕብረተሰብ ኣስላማይን ክርስትያን ይነብር ነይሩ፣ ኩላትና ንፈልጦ ኢና ማለት ኢና። ስለዚ ማንም ንማንም ዝነግሮ ኣይኮነን፣ ዘይፈልጦ ነገር። ኣነ እዚ ከምዚ ኣብ ውሽጠይ ጽልኢ ገይረ ንማንም ሰብ ክኸይድ ኣይደልን እየ። ኣንቱም ጽልኢ ኣብ ውሽጥኹም እቲኹም ክትሰግዱ 5 ሰዓት፣ ሓሙሽተ ግዜ ኣብ መዓልቲ ክትሰግዱ ትኽእሉ ሰባት፣ ኣነ ሰብ ዝሰግድ ሰብ ኣብ ውሽጡ ጽልኢ ሒዙ ክኸይድ ኣይርድኣንን እዩ። ልክዕ ብዙሕ ነገር ክስምዖ ይኽእል እዩ፣ ብዙሕ ነገር ከብል ይኽእል እዩ፣ ግን ከምዚ ምሻሎ ሄት ማለት እዩ። ሃታረ፣ ስዊድን እንታይ ይብልዎ? ሃታረ ይብሉ። ከምዚ ስቕ ኢሎም ሲ ጸላእቲ፣ ወላ ጽቡቕ ገበርካ ጸላእቲ፣ ሕማቕ ገበርካ ጸላእቲ፣ ገለ ገበርካ ጸላእቲ። እዚ ሄት ዝበሃል ኣብ ውሽጥኻ ሕማም እዩ ዘምጽእ፣ ካንሰር የምጽእ እዩ ክነግረኩም። ሰብ ውሽጡ ደስተኛ ኮይኑ ንሰብ ጽቡቕ ተመንዩ፣ دع الخلق للخالق፣ እንታይ ገደሰካ? ንስኻ ዲኻ ፈጢርካዮ? እዚ ኩሉ ሰብ እኮ ረቢ እዩ ፈጢርዎ። ድላዩ እመን፣ ኣብ ድላዩ እቶ፣ ኣብ ድላዩ ኺድ። ከም ድላዩ ይምረጽ፣ ከምቲ ንስኻ ዝመረጽካ እሱ ኸኣ ይምረጽ። ድሕሪኡ ሒሳቡ ኸኣ ምስ ረቢ እዩ። ንስኻ ዲኻ ጀና ክትእትዎ ወላ ጀሃነም ክትእትዎ? ንስኻ ኣብ ኢድኩም ድዩ ዘሎ? ኣልሓምዱሊላህ፣ ኣልፈድሉ ሊላህ ስብሓነ ወተዓላ። እታ ጀና፣ እታ ጀሃነምስ እንኳዕ ብኢድ ረቢ ኾነት፣ እንኳዕ ብኢድ ሰብ ኣይኮነት፣ ወላ ብኢድ ነቢ ከማን ኣይኮነትን ክነግረኩም። ብኢድ ረቢ እያ። ረቢ እዩ ጀና ዝእቱ፣ ረቢ እዩ ጀሃነም ዝእቱ። ስለዚ እስኻትኩም ኣንቱም ፍርዲ ዘይትፈልጡ፣ ፈረድቲ ትኾኑ ዘለኹም፣ ንዓኻትኩም ዝምልከተኩም ሰባት ብሕልፊ ውሕዳት ኣይኮንኩምን። ኣነ ዝፈልጦም እኳ ውሕዳት ኣይኮኑን። ሽግር እንታይ መስለኩም? ውሕዳት እዮም፣ ሓደ ክልተ እዮም ከይትብሎም ውሕዳት ኣይኮኑን። ብጣዕሚ ብዙሓት እዮም። እዚ ተሓሳስባ እዚ ከዓ እሳቶም እውን ንደቆም ክሕልፍዎ እዮም፣ ንካልእ ክሕልፍዎ እዮም። በቃ ስቕ ኢሉ ደይረብሕ ኣተሓሳስባ፣ በቃ ጸልማት ከም ዝበልኩኹም፣ ጸልማት ከም ትርእይዎ ዘለኹም ጸልማት ኣተሓሳስባ፣ ከምኡ ጸልማት። እስልምና ግን ብርሃን እዩ። ኣልኢስላም ሰላም። ኣልኢስላም ዝብል እንታይ እዩ? እስልምና ኣልሙስሊም መን ሰሊመ ናስ ምን ሊሳኒሂ ወየዲህ፣ ካብ ኢዱን ካብ መልሓሱን ዝተዓገተ ዳ ኢስላማይ እምበር፣ እዚ ከምዚ ኢዱን መልሓሱን ዝዛረብ ዝውዕል ኣስላማይ ኣይቆጸሮን እዩ። ሓደ ድሓር ከዓ ሓዲስ ረሱል ዓለይሂ እንታይ ኢሉ? መን ካነ ዩእሚኑ ቢላህ ወልየውም ልኣኽር ፈልየቁል ኸይራን ኣው ልየስሙት። እንድሕር ዝኣምን ብረቢ ብኣኼራ ተኾይኑ ወይ ጽቡቕ ይዛረብ ወይ ኣፉ ይሓዝ። ኣንቱም ብዛዕባ ህይወተይ ትዕንድሩ ትውዕሉ ዘለኹም ግን ምሳኻትኩም ዮም ልቅያማ የራኽበና። ብጀካ እቲ ይቅርታ ዝሓተተ ሰብ ተዘይኮይኑ ካልእ ኣነ ኣይሕልሎን እየ ክነግረኩም። ዝሕልሎ መሲልኩም ተሕሊል ማለት እንታይ ማለት መስለኩም? ክነግረኩም ንእግሪ መንገድና ሸርዒ ክንመሃር። ሓደ ሰብ ይብድለካ ትባዳደል ምሽ? እንድሕር እቲ በደል ትገብሮ ምስ ረቢ ተኾይኑ ረቢ ከቕፍረልካ ይኽእል እዩ። ምስ ደቂ ሰባት ተኾይኑ ግን ያ ኢማ እሱ ዓፉ ክብለካ ኣለዎ እቲ ሰብ ወይ ድማ ኣይቕፍረልካን እዩ ረቢ። ክነግረኩም ዓፉ የብሉን እዩ። ዓፉ ዝብለካ ረቢ ኣብቲ ኣኼራ ሕሳብ ምስ ገበርካ እዩ። ምናልባት ተሓሳሲብካ፣ ስራሕካ በዚሑ ሕሳብ ኣሎ እዩ። ምስቲ ሰብ ግን ዮም ልቅያማ ጠጠው ምባል ኣይተርፈናን እዩ። ስለዚ ሰብ እንታይ እዩ ክገብር ዘለዎ? ብሕልፊ ምስቲ ግዴታ ዘለዎ ኣስላማይ ሓውካ ከምኡ ክትገብር፣ ምስ ግዴታ ዘለዎ ኣስላማይ ዘይኮነ ከዓ ብዝግብኦ ክትገብር፣ ኩሉ ደደረጃ ናቱ ኣለዎ። ኣነ ንዓይ ሕጂ ክርስትያን ክትሕጉስ ኢልኪ፣ ከምዚ ክተብል ኢልኪ፣ ኣነ ኢለኩም ኢኻ መጀመርታ። ክርስትያን ንዓይ ጀና ይእትውንን እዮም፣ ኣስላም ንዓይ ጀና ይእትውንን እዮም። ክርስትያን ጀሃነም ኣይእትውንን፣ ኣስላም ጀሃነም ኣይእትውንን። ነጊረኩም እየ። ኣነ ግን ሕማቕ እንዳተገበረ ከምቲ መን ኢልዎ እዚ ሓዲስ ዝመስለኩም? ዝገርም እኳ እዩ። ጆን ባይደን ተጠቒሙሉ እዚ ሓዲስ ናይ ረሱል ዐለይሂ ሰለም፣ "መን ረአ ሚንኩም ሙንከረን ፈልዩገይርሁ ብየዲህ ፈኢን ለም የስተጢዕ ፈቢቀልቢህ ፈቢሊሳኒህ ፈኢን ለም የስተጢዕ ፈቢቀልቢህ ወዛሊከ ኣድዓፍ ልኢማን።" ገሪሙኒ። እዛ ሕጂ ፕረዚደንት ኮይኑ ዘሎ ኣሜሪካ ትርእይዎም ኣለኹም። እሱ ኣቲኹም ስምዕዎ ናቱ እንታይ ኢሉ ከም ተዛረበ። ኣነ ኣስላም መፅኤ ከምዚ ኢለ ነፃ ከውፅኦም እየ፣ ከምዚ ክገብረሎም ፕሮሚስ እንዲ ኣትዩ፣ ተስፋ ንገብር ከምቲ ፕሮሚስ ዝኣተዎ ክገብረሎም፣ ረቢ ፈርጆም ኩላቶም። ትራምፕ ሓኒቕዎም እንዲ ነይሩ ብክሳዶም ንኩሉ ሰብ፣ ንጸሊም፣ ንጻዕዳ፣ እንታይ ዝበሃል፣ ነስላማይ፣ ንኩሉ ይገደፈን። ግን ብጣዕሚ ራሲስትነት ኣተሓሳስባ ዘለዎ፣ ከምዚ ናትኩም ኣተሓሳስባ እዩ ናይ ትራምፕ። ብርግጽ ትራምፕ ከምቲ ስኻትኩም ትሓስብዎ ኣተሓሳስባ እዩ ዝሓስብ። ጥራይ ንሱ ተዘይኮይኑ፣ ሓቀኛ ንሱ ጥራይ ተዘይኮይኑ፣ ልክዕ ካልእ ሰብ ኩሉ ክጠፍእ ኣለዎ ዝብል እንድዩ። ዝገርመኩም፣ ጆን ባይደን ግን ወፂኡ እንታይ ኢሉ? ፕሮፌት ሙሓመድ ሰለላሁ ዐለይሂ ወሰለም ኢሉ፣ "መን ረአ ሚንኩም ሙንከረን", ሕማቕ ዝረኣየ ይቐይሮ። ብምንታይ? ብኢዱ። ኢዱ እንዳኸኣለ ናብ መልሓሱ ኣይከይድን እዩ። ባዕልኻ ተልዕሎ። እምኒ መንገዲ ርኢኻ ዲኻ? ኣልዕላ እንዶ ኣይትብልን ኢኻ። ከድካ ባዕልኻ ኣልዕል። ድሕሪ ብኢድካ ክተልዕላ ዘይኮንካ ትኽእልካ ከዓ ነቲ ሰብ ኣብኡ ዘሎ፣ "ኣነ ዘይጠዓመትኒ ስለ ዝኾነስ ክተልዕላ ዶ ትኽእል እቲኣ?" ኢልካ ትዛረቦ ማለት እዩ። እንድሕር ላቲኣ፣ ዋላ እቲኣ ክትገብር ዘይክእልካ ከዓ ኣብ ልብኻ ጌርካ፣ "እዚኣ እምኒ እዚኣስ ወይ እዛ ጥርሙዝ እዚኣስ ሰብ ክትዕንቅፎ እያ። ኣንታ ረቢ፣ ሰብ ረቢ ይሓልዎ" ኢልካ ዱዓ ጌርካ ብውሽጥኻ ከድካ ሰብ ከይዕንቀፍ ወይ ሕማቕ ከይረኽቦ። እዚኣ ከማን ኣጅር ኣላትካ። ከምዚ እዩ ዝብል ዲንና። ሙሽ ሕማቕ እንዳረኣኻ ምስ ሰብ ሕማቕ ትዕንድር፣ ምስ ሰብ ሕማቕ ትዘልል፣ ምስ ሰብ ሕማቕ እንታይ ሽሙ ትገብር? ኖ፣ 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 ኖ። እስልምና "ወላ ተዓወኑ ዐለ ልኢስሚ ወልዑድዋን" ኢሉ። "ወተዓወኑ ዐለ ልብሪ ወተቅዋ", ንጽቡቕ ስራሕ፣ ንብር፣ ንኸይሪ ስራሕ፣ ንኸይሪ ስራሕ ተሓጋገዙ ዳ እዩ ዝበለ እምበረይ፣ ንሕማቕ ስራሕ ፓርቲ ኮንኩም ንሕማቕ ስራሕ ተበሉ፣ ሸይጣን ኣሎ እንዶ። እንታይ ኣተወኩም ንስኻትኩም ፓርቲ ትኾኑ? ሸይጣን እኮ ናይ ባዕሉ ፓርቲ ኣለዎ። ተደሊኹም ንሕማቕ ተጌርኩም እኮ ምስ ናይ ሸይጣን ፓርቲ ኢኹም ዘለኹም። ተኣኪብካ ግን ንዑ ሕማቕ ክንገብር ኢልካ ከምዚ ዓቢ ነገር ጌርኩም ክተብሉ ግን ብጣዕሚ መሕፈርቲ ኢኹም። ብጣዕሚ መሕፈርቲ ኢኹም። ሰብ ንኸይሪ እዩ ክተዓውን፣ "ወተዓወኑ ዐለ ልብሪ ወተቅዋ ወላ ተዓወኑ ዐለ ልኢስሚ ወልዑድዋን።" ኣልሓምዱሊላህ ኣለዚ ጀዓለና ሚነል ሙስሊሚን ሚነል ሙእሚኒን። ረቢ ካብቶም ፈሊጦም ኣብ ተግባር ዘውዕሉ። ንምንታይ ኢና ኩሉ ግዜ ንብል፣ "ኣላሁመ ላ ዒልመ ለና ኢላ ማ ዐለምተና ኢነከ ኣንተ ልዓሊሙ ልሓኪም"? ንሕና እኮ ዒልሚ የብልናን። ንእሽተይ እያ ተፍልጠና፣ ባዕልኻ ኣፍልጠና። "ላ ዒልመ ለና ኢላ ማ ዐለምተና ኢነከ ኣንተ ልዓሊሙ ልሓኪም።" ንስኻ ኢኻ ፈላጥ ዝኾንካ ጎይታ፣ ኩሉ ነገር ትፈልጥ፣ ንእሽተይን ዓብን ትፈልጥ፣ ናይ ውሽጥናን ናይ ደገናን ትፈልጥ ጎይታ። ኣላሁመ ዐልምና ማ የንፈዑና፣ ዝጠቕመና ተተማሃርና። ኣላሁመ ዐልምና ማ የንፈዑና ወንፈዕና ቢማ ዐለምተና። ጽቡቕ ነገር ኣምህረና ክንመሃር ግበረና፣ ተማሂርና ድማ ዝጠቕመና ክንመሃር ግበረና። ወንፈዕና ቢማ ዐለምተና፣ በቲ ዝተዓለምናዮ ድማ ኣብ ተግባር ክነውዕሎ ሓግዘና። وأرنا الباطل፣ ሓቂ ኣርእየና፣ እንድሕር ሓቂ ትፈልጥ ኮንካ፣ وأرنا الحق حقا وارزقنا اتباعه። ሓቀኛ ተሪኢኺ፣ ሪአ ኣነ ምስ ሓቀኛ እየ ክኸውን ደሊ። ንዑ እየ ከዓ ዱዓ ዝገብር። وأرنا الباطل፣ ባጥል ድማ ሕማቕ ነገር ከዓ፣ ጌጋ ነገር ከዓ ኣርእየኒ እሞ መታን ከይክተሎ፣ መታን ንዑ ሒዛ ከይከይድ። وأرنا الباطل باطلا وارزقنا اجتنابه። ኣርሕቐና፣ ኣዑዙ ቢላህ፣ ካብዞም ክፉኣት፣ ካብዞም ሕማቕ ተመነይቲ፣ ካብዞም ናይ ሸያጢን ዝዕድሙ፣ ካብኦም ኣርሕቐና። ኣነ ከዓ ረቢ ኣየቕርበኒ ምስኣቶም። ነገርኩም፣ ኣየቕርበኒ። ኣብቲ ናሃቶም ባንዴራ ኣይእትወኒ። ኩሉ ሰብ እኮ ነናቱ ባንዴራ ሒዙ ክመጽእ እዩ። የውመል ቅያማ ዓለም ከምዚ ባንዴራ ሕጂ ትርእይዎ ኣለኹም፣ ኣብ ዓለም በታቲኖምና፣ ነናቱ ባንዴራ ክዕንድረሉ ዝውዕል ኣብ ኣኼራ ከ ኣሎ እዩ። ነናቱ ራያ ሒዙ ክመጽእ እዩ። ምስ ናይ ሓቂ ራያ ድዩ? ምስ ናይ ሓሳዊ ራያ ድዩ? ምስ ናይ ገለ ባንዴራ ድዩ ኣብኡ ክኣቱ? ኩላህና ምንታይ ከም ንኣቱ ክንሪኣ ኢና ሽዑ የውመል ቅያማ። ስለዚ وأرنا الباطل باطلا وارزقنا اجتنابه واجعلنا ممن፣ ያዕኒ ካብቶም ጥዑያት፣ ممن يستمعون القول ويتبعون أحسنه፣ ካብቶም ሰሚዖም ጽቡቕ ካብ ዝገብርዎ ጽቡቕ ከዓ ግበረና ያ ረቢ ኢልካ ዱዓ ትገብረሉ ስለ ዝኾነ፣ እዚ እዩ ዲንና ዝመስል። ብጣዕሚ ትዕግስቲ ዘለዎ፣ ክብረት ዘለዎ ንወዲ ሰብ፣ እንኳን ዶ ንሰብ፣ ንእንስሳ የኽብር፣ ንእምኒ የኽብር፣ መንገዲ ከይተባላሹ። ኣንታ ኣስላማይ ይብለካ፣ መንገዲ ከማን ኣብ መንገዲ ከድካሲ፣ እንዳኸድካሲ፣ ዓኽ ትፉእ ኢልካ ኣብ ደገ፣ ኣብ ጽርግያሲ፣ ኣብ ኩሉ ሰብ ዝሪኦስ ከይትብል ተባሂልካ። ስጋብ ከምዚ እስልምና ዝምህር ትፈልጡ? ንምንታይ? ግስርጥና ስለ ዝኾነ። ንምንታይ? ሓቂ ጠሪቕ፣ ሓቂ ጠሪቕ ሃቦ። እቲ መንገዲ ሲ ሓቂ ሃቦ። ምኽንያቱ ኣነ ብጣዕሚ ዝፈንፋኒት ሰብ ከምዚ ኸማይ፣ ከምኡ እንተሪአ መንገዲ ዝገርመኩም፣ ወላ ንኽንደይ ፍርቂ መዓልቲ ኣይበልዕን እየ። ብልዒ ዝበሃል የጽልኣኒ። ስለዚ ከምኡ ስለ ዝፈለጠ ኸዓ ረሱል ዓለይሂ ሰላም ኢሉ፣ ሓቂ ጠሪቕ ሃብዎ። ተኣኪብኩም ጠጠው ኢልኩም ሰብ ኣይትእዘዩ። ጡፍ፣ ገለ መለ ረሳሓት ኣይትግበሩ ኣብ መንገዲ። ምኽንያቱ ሰብ ዝመጽእ ስለ ዝእዘ። ማዕሮ ከምዚ እዩ ምሂሩና እስልምና። ሙሽ ደ ንሰብ ክትኣዚ ብሕማቕ ተዛሪብካ፣ ብሕማቕ ጌርካ ከምዚ ረቢ ንዓለካ ክትብሎ ገለ ኣብ መንገዲ እንዳኸደ ኸማነይ በዚኣ ናሃትካ ተፈጥራዊ ጽግዕ ኢልካ እስኪ ኣብ ሰብ ዘይሪኦ፣ ኣብ ሓመድ ድሙ ኸማነይ ርኢኹም? ድሙ ሲ ሕፍሕር፣ ፍሕር፣ ፍሕር፣ ፍሕር ኣቢላ ሲ እቲ ዝሸነቶ ዝተሓብኦ። ኣነ ይገርመኒ እዩ ካብኡ ዘይንመሃር። እቲ ሕማቕ ናሃታ ዝተሓፍሮ፣ ተሓብኦ። ነውሪ። ምኽንያቱ ሰብ ከይሪኦ፣ ሰብ ከይረግጾ። ኣንታ እንስሳ እኮ ተማሂሩ። ኣንታ እንስሳ፣ ኣኻልብ ኣምጺኻ እኮ ክንደይ ምሂርካ ክተምህሮም ትኽእል። ክንደይ ዝመሃሩ። ሕሰብዎ እሞ እንስሳ ሲ ክንደይ ይመሃር። እዚ ኣምጸለይ ኢልካዮ ከልቢ የምጸልካ። ንዓ ማዕጾ ክፈት ኢልካዮ ይኸፍተልካ። ገለ ግበር ኢልካዮ። በቃ ብጣዕሚ ዝገርመካ ትምህርቲ ዝመሃሩ። እዞም ኩሎም ፖሊስ ዝሕግዙ እኮ ኣኻልብ እዮም ክነግረኩም። ብጨንኦምን ብገለ በቲ ክእለቶም ብረቢ ዝሃቦም ክእለት በቲ ሽታ ዝኸድዎ ብኡ ከማን ይጥቀምሉ ኣለዉ። ንሕና ሲ በቲ ቁርኣን ዝመጸ ዘይንጥቀመሉ ኣብ ተግባር ዘይነውዕሎ እንኳን ዶ ንሰብ መንገዲ ከይዱ ከይኣዝዮ ከማን እዚ ኸዓ ሓደ ካብቲ ኢማን እዩ። ኣብ መንገዲ ተኣኪብካ ሰብ ከይተኣዚ ክወጽእ እንከሎ ኣንስቲ ካብ እግረን ስጋብ ርእሰን ከይትርኢ፣ እንዳማትካ ሰበይቲ፣ እንታይ ሽሙ ኣዛ ከይትገብር፣ ምኽንያቱ ንኹሉ ሰብ፣ እንታይ ሽሙ ስለ ዘይብል ማለት እዩ። ከምዚ ይመስል ክቡራት ኣሕዋት፣ ኣነ ኩሉ ግዜ ከም ዝብለኩም፣ ናይ መኪና ዕላል ፍሪ ስለ ዝኾነ፣ ሕጂ እውን ሓበሬታ ስለ ዝኾነ፣ ሸር በሉለይ፣ ኣብጽሑለይ፣ ነዚ ኩሉ ሰብ ኣብጽሑለይ። ነዞም ስጋብ ሕጂ ኣኼባ ዝገብሩ ዘለዉ ንፌስቡክ ክዓጽዎ፣ ጉድ ላክ ክብሎም ይደሊ። ሊካቲል ይበሃል ብስዊድን፣ የሳልጠልኩም። ኣነ ግን ንስኻትኩም እቲ ናትኩም ማስረጃ ሒዘዮ ዘለኹ ድማ ኣነ ንዓኻትኩምን ኣብ ክንደይ ናይ ኤውሮጳ ፍርዲ ቤት ከብጽሓኩም ከም ዝኽእል ክነግረኩም ክሕብረኩም ይደሊ። ታህዲድ ኣይኮነን፣ ግን ኣነ ኸኣ፣ ካብ ሕጊ ወጻኢ ሰብ ስለ ዘይኮንኩ፣ ኣብ ምዕብል ሃገርን ኣብ ምዕብል ግዜን ስለ ዝነብር ዘለኹ፣ ኣነ ትሕትና ስለ ዝደለኹ እየ እምበር፣ ጠፊኡኒ ኣይኮነን፣ ዘይፈልጥ ኣይኮንኩን። መልሓሰይ እውን ሕማቕ ክጥቀመሉ ተደልየሲ፣ ካብቲ ናታትኩም ዝነውሐ መልሓስ ክህልወኒ ይኽእል እዩ፣ ግን ረቢ ኣየጥቐመኒ። ንኸምኡ ሕማቕ ነገር ክጥቀም ኣየውዕለኒ፣ ኣይግበረለይ። ኩልኹም ተሻቒልኩም ብዛዕባይ እንታይ ሽሙ ዝበልኩም ከኣኒ ኣጆኹም፣ ጽቡቕ ኣለኹ። ኣነ ኩሉ ግዜ መጻኢ ግዜ ክትፈልጡለይ ዝደሊ ከኣ ብሕልፊ ክቡራት ተኸታተልተይ፣ ኣነ፣ ኣዑዙ ቢላህ ምን ከሊመት ኣና፣ ኣና ጽቡቕ ኣይኮነን እንድዩ፣ ኣነ ማለት ኣንነት እንድዩ ጽቡቕ ኣይኮነን፣ ግን ከም ሰብ ኣነ ከመይ ከም ፉንክሽን ናተይ ክነግረኩም። ኣነ ዓላጡል እዩ ዝረአ ባይ። እንድሕር ሕጉስቲ ኮይነ ኣብ ገጸይ ይረአ። እንድሕር ኮርየ ገጸይ ይረአ። እንድሕር ሓሪቐ ኣብ ገጸይ ይረአ። እንድሕር ማለት ሲ ኣሎ እንዶ ከምዚ ክፉት ዝኾነ መጽሓፍ ከምኡ ዓይነት እየ። ከምዚ ማስክ ክገብር ክሓብእ ኣይክእልን። እዚ ኣነ ስለ ዘይከኣሎ እምበር ያሬድ ከምኡ ይኽእል ነይረ። ከምዚ ኣብ ውሽጥኻ ካልእ ኣብ ደገኻ ካልእ ተዝኽእል፣ ሰባት ይምዕዱኒ፣ ምስዚኦም ኣይትዛረቢ፣ እዚኦም ናትኪ ደረጃ ኣይኮኑን። ኣነ ግን ከምኡ ኣይኮንኩን። ማንም ሰብ ኣነ ክብሪ ደረጃ ስለ ዘለኒ፣ ረቢ ኸዓ ወዲ ሰብ ክቡር እዩ ስለ ዝበሎ፣ ኣነ ወላሂ ከምኡ እየ ዝኣምን። ኣይትሓዙለይ፣ ኣነ ከምኡ እየ ዝኣምን። ምስ ማንም ኣነ ሰብ ክቡር ኢለ ስለ ዝኣምን እየ። እምበር ኣነ ናተይ ደረጃ ጠፊኡኒ ኣይኮነን። ማንም ሰብ እኮ ደረጃ ናቱ ይፈጥን። ኣነ እንኳን ዶ ሓደ ዲግሪ፣ ክልተ ዲግሪ ሒዘ ዝኸድኩ ናይ ትምህርቲ። ካልእ ግን እንታይ እሞ ኣነ ክልተ ዲግሪ ኣለኒ ኢለ ኣነ ሰብ ፈጨጭ ክብለሉ ማለተይ ድየ? ወይ ድማ ኣነ ዝኣምነሉ ኣብቲ ዝቕይር ሰብ እንድሕር ኮይኑ፣ ኣብቲ ሜዳ ወፂኡ ዳ እዩ ዝቕይር እምበር፣ ኣብ ላዕሊ ኣብ ኦፊስ ኮፍ ኢሉ ሰብ ክቕይር ኣይኽእልን እዩ። ኣነ ከምኡ እየ ዝኣምን። ኣነ ዝደሊ ከዓኒ እቲ ልዕሊ ኩሉ ዘሎ ረብል ዓለሚን፣ ኣላሁ ኣክበር ንብሎ፣ እሱ ጥራይ ንዓይ ይፍተወለይ። እሱ ጥራይ ኣነ ሱዓድ ትገብርዮ ዘለኺ ስራሕ ተቐቢለኪ እየ ተኢሉኒ ማለት እዩ። ኣነ ከዓ ብብዙሕ ነገር ኢሻራ እዩ ዝመፀኒ። ረብል ዓለሚን እንድሕር ፈትዎ ዘይፈትዎ ስራሕ ኮይኑ ብተፈላለየ እንድሕር ነስተውዕል ኮይና ማለት ኢና። እቲ ብጣዕሚ ሊላህ ኢልካ ክትገብሮ ከለኻ፣ ትማሊ ኣነ ሓንቲ ሓፍትና ክነግረኩም እንታይ ሰይዳትለይ ዝገርመኩም፣ እዚ ናይ ወዲ ሱዳን ዝሞተ ቀራኣይ ቁርኣን፣ ኣላህ የርሓሙ የሕስን ኢለ፣ ኑሬንዲ ዝበሃል። ኣነ ብዙሕ ኣይከታተሎን ነይረ ሓይተሙኒ ከማን፣ ምክንያቱ ናይ ሱዳን ቁርኣን ቀራእቲ ብዙሕ ኣይሰምዖምን እየ፣ ናይ ካልእ ዓድታት እየ ለሚደ። እቲ ናታቶም ቀራኣ ስታይል ብዙሕ እንታይ ሽማ የብለንን፣ ንዓይ ኣይስሕበንን እዩ። ንፉዓት ቀራእቲ ኣለዉ እዩ ምፈልጥ፣ ግን እቲ ድምፂ ኣወፃፅኣ ኣቀራርኣ ኣለዎ። ኣቀራርኣ ከማን ተፈላለየ እዩ ዘሎ። ኣልሚሂም፣ ብጣዕሚ ደስ ኢልዋሲ፣ ከማን ኣስላመይቲ ኣይኮነትን ክነግረኩም። ደስ ኢልዋስ፣ ኣነ ሰብ፣ እዚ ሰብ ከምዚ ኢሎም ሲ ሞይቱ ኢሎሞ። እሞ እዛ ዝቐርኣ ዘሎ እዛ ኣያ እዚኣ ሲ እንታይ እያ? በጃኺ ንገርኒ ኢላ ሰዲዳትለይ። ስብሓንላህ፣ ግርም ኢሉኒ። እታ ኣያ ዝሰደደትለይ ብጣዕሚ፣ ብጣዕሚ እዩ ገሪሙኒ። ከይኑ ንዓኻ ኢሉ ዝመፀ ዘረባ እዩ ዝመስል። ኣዕሊልና ብዙሕ ኢለያ፣ ኣንቲ፣ ገሊፀላ እንታይ እዩ ዝብል ዘሎ። እዚኦም ብዛዕባ ኢማነኛታት ከመይ ከም ዘለዎም፣ እንታይ ልክዕ ኣነ እቲ ዘለኽዎ ኩነታት ዝገልፅ ቁርኣን ኣያ እያ ሰዲዳትለይ። በየን መፂኡ እዚ ዓላማ እዚ? ብኻልእ በስላማይ ድዩ መፂኡ ብገለ ኣይኮነን። ኣልሚሂም እሳ ንባዕላ ክትረድኦ ደልያ ኣረዲአያ ትርጉሙ። ደሓር ከዓኒ ንሳ እውን ካልእ ፅሑፍ ነይሩ ሰይዳ፣ ንሕና እውን ኣብ ናህና ከምዚ እዩ ዘሎ ኣንብቤ ኢላትኒ። ኣልሚሂም ኢላትኒ፣ እዚ ንዓይ ኣይኮነን፣ እዚ ንዓኺ ኣምላኽ ከምዚ ይብለኪ ኣሎ፣ ቀፅሊ ይብለኪ ኣሎ ኢላ ባዕላ ነጊራትኒ ማለት እዩ። ኢለያ፣ ነስኣል ኣላህ ስብሓን ወተዓላ ከምኡ ክኸውን ተስፋ ይገብር ንማለት እየ ዝብለኩም ዘለኹ። ሕጂ ድማ ካብዚኣ ወሲድኩም ከዓ ከምዚ ኢላ ወከምዚ ፈጢራ ወከምዚ ኢልኩም ከዓ ድማ ከይተሓባርኹ ንማለት እየ። ካልእ ምልክት ዝመፀካ ኣሎ፣ ብካልእ ሰብ ዝሰምዐካ፣ እቲ ዝበዝሕ ሰብ ከዓ ኣጆኺ ቀፅልሉ ዝብል ተኮይኑ እምበረይ፣ ሕማቅ ጌርኪ ዝበለ የለን። ብኣንፃሩ ገሊኦም ሰባት ሳሚ እንደገና ዓድምልና ዝበሉ ከማን ኣሎ ክነግረኩም። ንስኻትኩም ናትኩም ርእይቶ ጥራይ ኣይኮነን ኣሎ፣ ተፈላለየ ርእይቶ ኣሎ። ንምንታይ ኩሉ ሰብ ተፈላለየ ርእይቶ ከም ዘለዎ ክንኣምን ክንክእል ኣለና። ኣብ ዲስካስ ከዓኒ፣ ኣብ ምዝርራብ ከዓኒ፣ ኣብ ምርድዳእ ከዓኒ ክንኣምን ክንፅዕር ኣለና፣ ክንፍትን ኣለና ክብለኩም ይደሊ። ስጋብ ብካልእ መደብ ዝመፀኩም ከዓኒ፣ ኣብ ዘለኹም ኩልኻትኩም ክቡራትን ክቡራንን ከመስግነኩም ይደሊ። ጀዛኩሙላ ኸይር ወባረከላ ፊኩም። ኣነ ኩሉ ግዜ ዝላወበኩም ዱዓ ኣይንረሳሳዕ። ምክንያቱ ሰብ እቲ ሓቂ ስጋብ ዝፈልጥ ዳ እዩ እምበረይ፣ ኩሉ ሰብ ሓንጎል ኣለዎ፣ ዓሻ ኣይኮነን። ካባይ ዝለበመ እምበር ካባይ ዝዓሸወ ሰብ ኣይኮነን። ኣነ ዝኣምን ክንደይ ሰብ በሊሕ ስለ ዘሎ ሪኡ ኣስተውዒሉ፣ እዛ ከምዚኣ እምበኣር ከምዚኣ ኣሎ። ሓደ ሓደ ሰባት ምናልባት ደው ኢልካ ዲስካስ ትገብሮ ኣገዳሲ ሰብ ኢልካ ዘይኮነሲ፣ በቃ ክተረድኦ ስለ ዝደለኻ ክተረድኦ እምበር፣ ኣነ ደው ኢለ ንማንም ሰብ ከማነይ ኣገዳሲ ሰብ ስለ ዝረኣኽዎ ኣይኮነን። ግን ሚስ ኣንደርስታንድ ተገይሩ ተተረዲኡኒ ከረድኦ ይደሊ እየ። ኣነ ከምኡ እየ ለሚደ። ከረድኦ እሞ ድሕሪ ናቱ ውሳነ እዩ። ተደልዩ ሽዑ ይቀበሎ፣ ተደልዩ ኣይቀበሎ፣ ከም ድላዩ። ምክንያቱ ካብ ዘይምርዳእ ነቲ ሰብ ዘንቢ ክኣቱ ኣነ ደስ ኣይብለንን። በቃ ብሓፂሩ ደስ ኣይብለንን። ካብኡ ተበጊሰ እየ፣ ስቲል ክንቅፅል ኢና፣ ክንፃረፍ ኢና ትብሉ ዘለኹም፣ ብኣካውንትኹም ይኹን ብታእሽሙኹም ዝከታተልዎን ዝሕዝዎ ሰብ ስለ ዘሎ ፈሊጥኩም ድላይኩም ተፃረፉ ክብለኩም ደልየ። ምክንያቱ ኣነ ግልፂ እየ፣ በቃ ብድሕሪትኩም ክገብር ኣይደለኹን ክነግረኩም ደልየ። ፖሊስ ኣትዮሞ እዮም እቲ ጉዳይ፣ ምክንያቱ ሕጊ ከም ዘሎ ክትፈልጡ ስለ ዝደለኹ እየ። ስለዚ ኣነ ወላ ፅልአይ ከማነይ ብዕሊ እምበረይ ብድሕሪት ኣነ ሙናፊቅ ኣይኮንኩን፣ ብድሕሪት ኣይኮንኩን ዘብል። ፅልኢ ምሳይ ዘለኩም ሰባት እንድሕር ክትዋጅሁኒ ደሊኹም ብግልፂ ዋጅሁ ማለት እዮም። ሙሽ ኣስማት ፌክ ጌርኩም፣ ገለ ጌርኩም፣ ከምዚ ጌርኩም ኣየድልን እዩ። ስለዚ ሕጂ እውን እንድሕር ብኸምኡ ክንቅጽል ኢና እንድሕር ኢልኩም ከኣ ካልእ ሕጊ ንዓይ ፕሮቴክት ዝገብረኒ፣ ዝድግፈኒ፣ መብተይ ዝሕልወለይ ሕጊ ስለ ዝነብር ዘለኹ፣ ከም ስዊድናዊት ትውልዲ ኢትዮጵያዊት ትግራወይቲ ብጣዕሚ ከቢረ ዝኸደሉ ሃገር ስለ ዘለኒ፣ ደፍርሕ የብለይን ነግረኩም። ንስኻትኩም ከኣ ብምንታይ ብምንታይ ክትቅበልዎ ዘይደለኹም ናይ ባዕልኩም ሽግር ስለ ዘለኩም፣ ኣብኡ ንስኻትኩም ጽንዑ፣ ኣነ ከኣ ኣብታ ናተይ ክጸንዕ እየ። بارك الله فيكم، جزاكم الله خير. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.